ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ ዘይብሉ ጎደሎ፣ ናንጸልካዮም ጸረካዮም ድሮ ኩሉ ብልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናበና ሕጂ ናበርዮ፣ ናበና ሕጂ ናበርዮ። ሰላሓዲን ዑመር ቱርኪ፣ መብራት ሃይለ፣ ሙሴ መን። ድምፂ እልልታ በሰዓሎ። ወዲ ሶሉስ፣ ኣወል ሳልሕ፣ ሻም፣ ዘርኡ ተኽለዝጊ፣ ሃየ መንእሰይ፣ ይካል፣ ኣርክቦ ጅግና፣ ባናና ዱሳን ተስፋ ሚካኤል፣ ተስፋ ጋብር ገንዘቡ፣ ሚ ኦይል፣ ኣንበስ ማዘር፣ ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ቀጽልና፣ ምኽንያቱ ሓደ ሰዓት ኣንተልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናዶም ናዕባ ሕድና ቤሎ። ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ። ኣብ መሳርሕቲ ወዘካብታ መደብ፣ ንቁጡብ መጥቃዕቲ ንግብግብ። ንስረት ፍጻሜ ዘየላዝብ፣ ይከኣሎ ክደቢ ዘበዘብ። ይከኣሎ ክደቢ ዘበዘብ። ሓመድ ቤና ደው ንኸርክብ፣ ይከኣሎ። ሓመድ ቤና ደው ንኸርክብ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ልምባ፣ ዕርዲ ቴስታ ዘንቆልቁል ምሩባ። ፈልከትና ዶ ረኺበን ጸበባ፣ እኩት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ጉያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይፍኩር ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ። ዓዲ ሽሩም ታንኪ ምስ ለኮታ፣ እሳት ምሽናቕ ውዒልካ ዶ ናንታ? ኣብ ዓመትና ናብ ቃሕተም ሰዓታ፣ ኣብ ዓመትና ናብ ቃሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ። ይከኣሎ ክኾን ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ገባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ። ከምዚ ሕጂ ደልዩ በጻሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይፍኮር ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ሕራይ ሰላም ሰላም ኩልኹም ተኸታተልቲ መደብና፣ መደብ ደቂ ሓደ ልቢ ኣብ መላእ ኩሉ ዓለም ትርከቡ፣ ከመይ ኣምሲኹም፣ ከመይ ውዒልኩም፣ ከመይ ቀኒኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ህዝቢ ሰላም ክዓጽድ ባህሪ ስለ ዝኾነ እዩ። ሕራይ እምበኣር ኣብ ዓለም እቲ ዝኸበረ ሰላም እዩ። ንሰላም ክቡር ዋጋ ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ናይ ሎሚ ምሸት ኣርእስትና እውን ኣብ ህዝብና ይትኩር። እታ ኣርእስትና ናይ ሎሚ ምሸት ከምዛ ፖስት ገይረያ ዘለኹ ከኣ ሓይልን ጽንዓትን ህዝቢ ኤርትራ ንዓለም ስዒሩ ኣብ ዝብል ዛዕባ ኢና ክነምሲ። ስለዚ ሓይልን ጽንዓትን ህዝቢ ኤርትራ ንዓለም ክስዕር ከሎ ምኽንያታት ኣለዎ። ከመይ ይስዒሩ ግን ንዓኹም ገድፎ። ስለዚ ናይ ሎሚ ምሸት ኣርእስትና ኩሉ ግዜ ኣብ ህዝብና እዩ። ሓይልን ጽንዓትን ህዝቢ ኤርትራ ከኣ ንመን ስዒሩ? ንዓለም ስዒሩ። ስለዚ ዓለም ብብዝሓ ብቁጽራ ካባና ዕጽፍታት ዘይኮነሲ ካልእ ካልእ ኣለዋ ግን ስዒርና። ኣብዚኣ እታ ግዜ ኣይተሓዙለይ ምስ ሰናይ ኣቕረቱ ደንጉየ ኣትየ። ኩሉ ግዜ ናይ ስራሕ ስለ ዝኾነ ደንጉየ ስለ ዝኣተኹ ከዓ ደንጉየ ክጅምር ግድን እዩ። ስለዚ በታ ደንጉየ ዝኣተኽዋ እንታይ ኢና ክንገብር? ክንቅልጥፍ ኢና ንዓኣ ክንትክኣ። እተን ዘለዋና ግዜ ክንጥቀመለን። እቶም ሃይ ትብሉ ቅልጥፍ ኢልኩም ሓሳብኩም ግለጹ። እንተዘይኮነ ኣብቲ መግለጺ ናተይ ክኣትየ። ቀስ ኣቢል ሓንቲ ግን ክሳብ ኣጸቢቕኩም ትተኣኻኸቡ። እዋ እንታይ ክንብል ዳ ዝበሃል ነገር ኣሎ ድዩ? ሓንቲ ሙዚቃ ኣይበሉኒ። ሽተኒ ሕተትኒ ሽተኒ ሕተትኒ ሕተትኒ እቲ ትደልዮ ወኾናልኪ ከምቲ ትብልዮ ኣዝዝኒ ስቕ ኣይብልኪ መናመኒ ኣነ ብጀካኒ ኣጆኺ ኣጆኺ ስኸኒ ኣጆኺ ናተይ ኣይኮነት ንዓኺ ዘይትኸውን ነብሲ። ኮኾብ ሰማይ ኢኺ ተማሪት መንነት ኣኽሊል ኸማን ኢኺ ሃገረይ ምቑና ናጽነት ምቑና ናጽነት ቅድስቲ መሬት ኢኺ ሱባኤ ሰማዕታት ትምህርቲ ቃልሲ ኢኺ ሃገረይ ሓርነት ወሰና ሓርነት ወሰና ተምሳሌት ጽዮን ሃገረይ እዛ ጥዋፍ ልበይ ተምሳሌት ጽዮን ሃገረይ እዛ ጥዋፍ ልበይ ይበቃኩ ዶ ይኸውን እቲ ዓቕል ፍቕረይ ይበቃኩ ዶ ይኸውን ይበቃኩ ዶ ይኸውን ይበቃኩ ዶ ይኸውን እቲ ዓቕል ፍቕረይ ሰማይ ጠቂሱ። ኣቲ ሰተሰብና ክንዳ ኣቲ ግሪሰና ክንዳ ኣቲ ሰተሰብና ክንዳ እንታይ ትርጉሙ ኣብዛ ዓለም ምንባር ንስኺ ዘይብሉ እንታይ ትርጉሙ ኣብዛ ዓለም ምንባር ንስኺ ዘይብሉ። ሽትኒ ሕተትኒ ሽትኒ ሕተትኒ ሕተትኒ እቲ ትደልዮ ወኾናልኪ ከምቲ ትብልዮ ኣዝዝኒ ስቕ ኣይብልኪ መናመኒ ኣነ ብጀካኒ ሃገረይ ኣጆኺ ኣጆኺ ስኸኒ ኣጆኺ ናተይ ኣይኮነት ንዓኺ ዘይትኸውን ነብሲ። ኮኾብ ሰማይ ኢኺ ተማሪት መንነት ኣኽሊል ኸማን ኢኺ ሃገረይ ምቑና ናጽነት ምቑና ናጽነት ቅድስቲ መሬት ኢኺ ሱባኤ ሰማዕታት ትምህርቲ ቃልሲ ኢኺ ሃገረይ ሓርነት ወሰና ሓርነት ወሰና ተምሳሌት ጽዮን ሃገረይ እዛ ጥዋፍ ልበይ ተምሳሌት ጽዮን ሃገረይ እዛ ጥዋፍ ልበይ ይበቃኩ ዶ ይኸውን እቲ ዓቕል ፍቕረይ ይበቃኩ ዶ ይኸውን ይበቃኩ ዶ ይኸውን ይበቃኩ ዶ ይኸውን። ማይ ጠቅስ። እንታይ ትርጉሙ ኣብዛ ዓለም ምንባር ንስኺ ዘይብሉ? እንታይ ትርጉሙ ኣብዛ ዓለም ምንባር ንስኺ ዘይብሉ? ጽንዓት ስምኪ እዩ ኤረይ፣ እቲ ቀብኪ እዩ ዓደይ፣ ሕብርታትኪ እዩ ኤረይ፣ ፍረ ናትኪ ምዃንና እዩ። ሃሊና ሓሊፍና ብሰፊሑ ክብረትና፣ ንስኺ ክበሪ ንስዮ ጻማና፣ ንስኺ ክበሪ ንስዮ ባህግና፣ ንስኺ ክበሪ ንስዮ ባህግና፣ ባህግና ወጠንና። ጽንዓት ስምኪ እዩ ኤረይ፣ እቲ ቀብኪ እዩ ዓደይ፣ ሕብርታትኪ እዩ ኤረይ፣ ፍረ ናትኪ ምዃንና እዩ። ሃሊና ሓሊፍና ብሰፊሑ ክብረትና፣ ንስኺ ክበሪ ንስዮ ጻማና፣ ንስኺ ክበሪ ንስዮ ባህግና፣ ንስኺ ክበሪ ንስዮ ባህግና፣ ባህግና ወጠንና። ሕራይ ደጊመ ተመሊሰኩም ኣለኹ ተኸታተልቲ መደብና። እንተለኹም ኣብቲ ኢንባክስ ቸክ ክገብር እየ፣ እንተዘየለኹም ግን እታ ግዜ መታን ክንቁጥብ ባዕለይ ክገልጽ እየ ማለት እዩ። ሕራይ ኣብ ኢንባክስ እውን የለኹምን። ስለዚ እታ መግለጺ ኣነ እንድሕር ጀሚረ ኸ እንታይ እያ ተሓግና? ምድዋል ኣይፍቀድን እዩ። ስለዚ ርእይቶኹም ሓሳብኩም ግን ኣብቲ ኮሜንቲ ክትጽሕፉ ክትገድፉ ኸ ጽቡቕን ተመራጽን ይመስለኒ። ስለዚ ደጊመ ተጋጊመ ሕጂ እውን ተመሊሰኩም ኣለኹ። ሰላም ሰላም ብምልእኹም ካብ ራስ ቄሳር ክሳብ ራስ ድሜራ። ምናልባት ወርሓቱ ወርሓት ስዕረት፣ ወርሓቱ ወርሓት ዓወት፣ ወርሓቱ ወርሓት ሰላም፣ ወርሓቱ ወርሓት ብልጽግና እንዲ ዘሎ እዚ ሕጂ ዘለናዮ ዓመቱ እኳ እንተበልና ብዘይምግናን ግን ደሓንቲ ወርሓት ጥራይ ይኸለና። ምኽንያቱ ዘመነ 21 ክፍለ ዘመን ወይ ከዓ ዓመተ 2018 ንዓናን ህዝቢ ኤርትራ ፍልይቲ ዓመት እያ። ፍልይቲ ትገብራ ግን ዋጋ ትኸፍል ኢኻ። ዋጋ እንተኸፊልካ ከዓ እቲ ዝበለፀን እቲ ዝፀበቐን ክትረክብ ከዓ ግድን እዩ። ምኽንያቱ ክቡር ዋጋ እንተኸፊልካ ክቡር ዋጋ ዝገበርካሉ ዋላ ንብረት እንኳን ክቡር ዋጋ ተገዚእካሉ ሲ ፅቡቕን ኳሊትነትን ኣለዎ። ኣብ 2018 ጥራይ ዘይኮነ ግን ን2018 ናብዚ ናይ ረብሓና ሰላምን ዓወትን ብልጽግናን ንምብጻሕ ዝኸፈልናዮ ዋጋ ግን ክቡር እዩ። ኣዝዩ ክቡር፣ ኣዝዩ ክቡር፣ ክቡር መወዳድርቲ ዘይብሉ። ግን ስለምንታይ እዩ ህዝብና ብሓይሉን ብጽንዓቱን ህዝቢ ኤርትራስ ንዓለም ስዒርዋ? ምኽንያቱ ህዝቢ ኤርትራ ክንብል ከለና መስገደል ስዒሩ፣ መስገደል ክንብል ከለና ቃል ብቓል ትርጉሙ ብትግርኛ ምናልባት እቶም ትፈልጥዎ መስገደል ዝበሃል ንሓደ ሓያል ዝራብዕ ትብሎ ወይ ብዕራይ ትብሎ ልኡም ክትገብሮ ወይ ሕያዋይ ክትገብሮ ኣብዚ መስገደል ኢኻ ትጽዕኖ። 50 ኪሎ ንበሎ፣ 60 ኪሎ ንበሎ፣ ክሳብቲ ኣላሽ ድብል እንድሕር ጸጊቡ ፊዕፊዕ ተይሉ ማለት እዩ። ለባም ክትገብሮ ማለት እዩ። ነቲ ሓያል ዝነበረስ ለባም ክትገብሮ መስገደል፣ ከቢድ መስገደል ኣብ ልዕሊ ህዝቢ ኤርትራ ዝነበረ ንዓለም ግን እንታይ ገይርዋ? እቲ መስገደል ስዒርና፣ ነቲ መስገደል ጼርና ኣላሽ ኣቢልናስ እንኮ እዛ ንሪኣ ዘለና ዓመተ 2018 ወርቃዊ ዓወት ዘመዝገብናላ፣ ወርቃዊ ሰላም ዘመዝገብናላ፣ ወርቃዊ ዕብየት ዘርኣናላ፣ ወርቃዊ ንህይወትና ንምጥፋእ ዝተዓለመ ናይ ዓለም ስትራተጂ ወይ ከዓ ጅኦ ተታሒዙ ዝነበረ ገዳና ዘፍሸልናላ። ነዚ ኩሉ እዚ ሕጂ ደሚርና ደማሚርና ህዝቢ ኤሪትራ ብሓይልን ብጽንዓትን ንዓለም ስዒሩ። ሳላ መን እዩ ግን? ሳላ ደገፍቲ ድዩ? ሳላ ረድኤት ድዩ? ኣይኮነን። ሳላ ሓቂ ሒዙ ዝመረሸን ዝመጎተን እዩ። ሓቂ ሒዙ ዝመረሸ ህዝቢን ዝመጎተ ህዝብን እንተሎ ህዝብና ህዝቢ ኤሪትራ እዩ። ንትምክሕቲ ዘይኮነ ካብ ኣፈጣጥራና ሓቂ ንፈቱ፣ ካብ ኣፈጣጥራና ቅንዕና ንፈቱ፣ ካብ ኣፈጣጥራና ከዓ ፍቕሪ ንፈቱ፣ ካብ ኣፈጣጥራና ሰላም ንፈቱ፣ ካብ ኣፈጣጥራና ጽጉም ነገር ከዓ ንሕግዝ። እሱ ምስ ባህልናን ሃይማኖትናን ዝተኣሳሰር ማለት እዩ። እዚ ህዝቢ ኤሪትራ እዩ። ስለዚ ሳላ ሓቂ፣ ሓቂ እንድሕር ትሕዝ ኮንካ ኩሉ ግዜ ሓቂ ሒዙ ዝመጎተ፣ ሓቂ ሒዙ ዝመረሸ ኣብ ዓለም ዓጋቲ የብሉን፣ ሰዓር እውን የብሉን። ስለዚ ህዝቢ ኤሪትራ ኣብዚ ዘሕለፍናዮ መዋእል ሓቂ ሒዝና ወይ ሓቂ ሒዙ መሪሹ፣ ሓቂ ሒዙ ከዓ መጒቱ እዩ። ሓቂ ዋጋ መራር እያ። ሓቂ ዓቕልን ትዕግስትን ግን ትሓትት እያ። ምኽንያቱ ሓቂ ኩሉ ግዜ ኣብ ዓለም ትጽላእ እያ። ኣብ መጨረሻ ወዲ ሰብ ግን ብኣ እዩ ዝድሕን፣ ብሓቂ እዩ ዝድሕን። ምኽንያቱ ትንፋስ ናይ ሕብረተሰብ ናይዚ ዓለምና ሓቂ እዩ። ብዘይ ሓቂ ዝኾነ ይኹን ክውንነታዊ መጎት ክመጽእ ኣይክእልን እዩ። ሓቂ ዘይብሉ እንተኾይኑ ኣርተፊሻል ማለት እዩ። ስለዚ ኣነ ንዓይ ሓፍ ኣቢልኩም ሓደ ስልጣን እንተሂብኩምኒ ሓቂ እንድሕር ዘይብሉ ኮይኑ ውዒሉ ሓዲሩ እቲ ሓቂ ክፍለጥ እዩ። ስለዚ ሓቂ ብዝኾነ ይኹን መጎት ክስዕሮ ዝኽእል ኣካል የለን። ንሓሶት ሓቂ ኣቕሪብካ ከዓ ሓቂ እውን ክኸውን ኣይክእልን እዩ። ስለዚ ኩሉ ግዜ ኣብ ዓወት ንገብሮ መነባብሮና ሓቂ ሒዝና ስለ ዝተጓዓዝና፣ ሓቂ ሒዝና ስለ ዝመረሽና፣ ሓቂ ሒዝና እውን ስለ ዝመጎትና ዓመተ 2018 ህዝቢ ኤሪትራ ንዓለም ኣድኒኑ፣ ኣብራኻ ሰቢሩ፣ ሓሞታ ኣፍሲሱ፣ ኣረኣሳ ኣምኪኑ፣ ወናን ሰላም፣ ወናን ዕብየት፣ ወናን ብልጽግና፣ ወናን ኩሉ ኮይኑ እንተበልና ምግናን ኣይኮነን። ዓለም ትፍቶ ኣይትፍቶ፣ ንሓቂ ግን ከይፈተወት ቁሒማቶ ወይ ከዓ ጎሲማቶ እያ። ሳላ ሓቂ ሒዙ ዝመጎተን ሳላ ሓቂ ሒዙ ዝመረሸን ህዝብና ከዓ ኢና ረኺብናዮ እሞ ንህዝብና ከዓ ኩሉ ግዜ እቲ ትዕድልቲ ናይ እግዚኣብሄር እውን ስለ ዘሎ በቲ እግዚኣብሄር ዝተዓደሎ እውን ኩሉ ግዜ ሓቂ ስለ ዝፍቶ ብሓቅና ከይተሓለልና ከይሰልከና ተስፋ ከይቆረፅና ስለ ዝመረሽና ስለ ዝመጎትና ብሓቂ ከዓ ንዓለም ስዒርዋ። መዓስ እዚ ጥራይ ግን ሳላ ዝዘርኦ ዝምገብ እዩ። ዝዘርኦ ዝምገብ ክንብል ከለና እንታይ ማለት እዩ? ህዝብና ትኳቦ ቆራቦ ካብ ደገ ኣማዕድዩ ከምዛ ኣይርእን እዩ። ህዝብና ኢና ንብል ዘለና፣ ንምክሓሉ ህዝቢ። ሓንቲ ታኒካ እኽሊ ጥሒኑ ን10 ሰብ ተማቒሉ ዝሓድር ህዝቢ ኢና ንብል ዘለና። ኩሉ ሰብ ነናቱ ህዝቢ ከኽብር ይኽእል እዩ። ከም ህዝበይ ገይረ ዝኣምኖን ዘኽብሮን የለን ዝብል ኣነ ካብ ተበጊሰ ሳላ ዝዘርኦ ዝምገብ ትኳቦን ቁሩብ ቁራቦን ካብ ደገ ዘየማዕዱ ጠምየን ዓሪቐን ኢሉ ኣብ ጽርግያ ከይዱ ዘይእዊ ብዘለዎ ሃብታም ዝኾነ ህዝብና ሳላ ዝዘርኦን ዝረሃጾን ስለ ዝዓጽድ ከዓ እንታይ ኮይኑ ኣሎ? ዝዘርኦ ይምገብ። ህዝብና ኡይ ኢሉ ርኢኹሞ ዲኹም? መንግስትና ኡይ ኢሉ ርኢኹሞ ዲኹም? ናይ ረድኤት ሓገዝ በሊዕና ንፈልጥ ዲና? ኣብ ዓድና ይኣቱ ድዩ ረድኤት? ረድኤት ዘይብላ ዓለም ርኢኹም ዲኹም? ዝመሽመሸ ስርናይ ዘይኣትዋ ኣላ ድዩ? መጓሓፊ ስርናይ ዘይትኸውን ሃገር ኣላ ድያ? መጓሓፊ ስርናይ ዘይከውን ህዝቢ ኣሎ ድዩ? መጓሓፊ ዘይቲ ዓመተ ምሕረቱ ዝሓለፈ ዘይከውን ህዝቢ ኣለና ድዩ? ህዝብና ህዝቢ ኤሪትራ ክንብል ከለና ንምክሓሉ ህዝቢ እዩ ዘለና። ኣየን ህዝቢ ኢና ንብል ዘለና? መሽ ዘይከም ካልኦት ክልምን ኢሉ መሸማዕ ኣልዒሉ ዘይከይድ፣ ክልምን ኢሉ ኣብራኹ ዓጺፉ ዘይሰግድ ዘይደንን፣ ክምገብ ኢሉ ናይ ካልእ ኣማዕዲ ናይ ካልእ ሃብቲ ዘየማዕዱ፣ ዝዘርኦ ዝምገብ ህዝቢ ኢና ንብል ዘለና ሕጂ። ንዓለም ክስዕር ከሎ እውን ሓደ ቀዳማይ ረቋሒ እውን እዚ ክንሰርዖ ንኽእል እውን ዝዘርኦ ዝምገብ ክንብል ከለና ኣብ እናማቱ ከይዱ ኣብራኹ ሰቢሩ ዘይልምን ንጠሚ ኣለና። ገሊኦም ኮ ወሓይዝ ተተሪእሶም ኮዮም ብጥሜት ዝሞቱ፣ ብትርኣሶም ማይ እናሓለፈ ኮዮም ብጥሜት ዝሞቱ። ኣብ ሰሃራ ማይ ደንትዕ ህዝቢ ተለና ህዝቢ ኤርትራ እዩ። በቲ ዘንትዖ ከዓ ዘሪኡ ከዓ ዘርኡ ዝዘርኦ ዝምገብ ህዝቢ እዩ ዘለና። ስለዚ ዓለም ስቕ ኢላ ኣይኮናን፣ ብሓንቲ ነገር ብክልተ ነገር ኣይኮናን ስዒርናያ ንሕና። ጀጋኑ ስለ ዝኾንና ጥራሕ ኣይኮናን፣ ጀጋኑ ስለ ዝወለዳና ጥራሕ ኣይኮናን ንዓለም። እቲ ጅግንነት ኩሉ ክዕቀብ እንድሕር ኮይኑ ካብ ኤ ስጋዕ ዜድ፣ ካብ ራስ ቄሳር ክሳብ ራስ ድሜራ፣ እቲ መሰረታዊ ዓወት ዝበሃል ናይ ህዝቢ ኤርትራ ካብ ምንታይ እዩ ዝብገስ? ረቋሒታት ኣሎ። ጽንዓት፣ ትብዓት ክንብል ከለና ኩሉ ግዜ እቲ ጽንዓት መበቆል ኣለዎ። ክትጸንዕ ዝገብረካ ነገር ብዙሕ ነገር ኣሎ። ምኽንያቱ ዝዘርኣኻዮ እንድሕር ትምገብ ኮንካ፣ ብጀካ ዝዘርኣኻዮ ናይ ካልእ ኣማዕዲኻ ሃተፍተፍ እንድሕር ዘይትብል ኮንካ፣ ኣብ ካልእ ዘሎ ሃብቲ ንዕኡ ክትዕኑ ዕኒኻ ክትወስድ ከምዚ ናይ ጎረባብትና ኣይኮነን ህዝብና። ወይ ኣብ ኣሜሪካ ዝመሽመሸ፣ ኣብ ካናዳ ዝመሽመሸ ስርናይ ክጽበ ከምዚ ኢሉ ደንበሃቑ ህዝቢ ይብልና። በዓል ብዕራይ ብዕራዩ ገይሩ፣ ምስቲ ሓደ ብዕራይ ዘሎ እቲ ሓደ ብዕራይ ተላፊኑ፣ ሓደ ኣድጊ ዘሎ ምስቲ ሓደ ኣድጊ ተላፊኑ ዘሪኡ ዝዘርኦ ዝምገብ ህዝቢ እዩ ዘለና። ካብቲ ቀዳማይ ንዓለም ከንበርክኻ ዝኸኣለ ኸኣ ነብሱ ዝኸኣለ ሕብረተሰብ፣ ነብሱ ዝኸኣለ ህዝቢ ንዓለም ክንብርከኸላ ኣይክእልን። እንታይ ኢሉ እሞ? ኣነ ነብሰይ እንድሕር ዝኽእል ኮይነስ ንምንታይ እየ ንዓኻትኩም ክሰግደልኩም ዝኽእል? ነብሰይ ድኽእል። ካባኹም ድልምኖ፣ ካባኹም ኣብራኸይ ሰቢረ ድልምኖ ነገር የብለን። ነብሰይ እንድሕር ዝኽእል ኮይነ ብመግቢ ነብሰይ ክኢለ ክነብር ኣለ። ዓለም ከምዚ ትደሊ ኣይትደልን እያ። ዓለም እንታይ እያ ትደሊ? ወሓይዝ ተተሪእሶም ዝሞቱ ብጥሜት፣ ብዕርቃን ዝሞቱ፣ ብዓጸቦ ዝሞቱ፣ ኣብ ካናዳ ዘሎ ኣሜሪካ ዝመሽመሸ ደንበሃቑ፣ እሶም እዮም እቶም ዓለም ዝደልይዎም። ንሕና ግን ከምኡ ዲና? ኣይኮናን። እንታይ ዳ? ዝዘራእናዮ ኢና ንምገብ። ዝዘራእናዮ ኢና ንምገብ። ዝዘራእናዮ ንምገብ ስለ ዝኾንና ንሕና ካብ ኣፈጣጥራና እዚ እቲ ሓያል ዝገብረና፣ እቲ ኣብ ጽንዓት ክንብረና ዝኽእልካ ሓደ እዚ እዩ። ናትካ እምበር ዘይናትካ ዘይምምዕዳው፣ ናትካ እምበር ዘይናትካ ከም ዘይናትካ ምዃኑ ምእማን፣ ብፍረ ጻማኻ ምንባር፣ እዚ ንዓለም ቅድም ደስገደ ስነ ሓሳብ ህዝቢ ኤርትራ እዩ። ሓይሊ ህዝቢ ኤርትራ እዩ። ጽንዓት ህዝቢ ኤርትራ እዩ። ስለዚ ንዓለም ክነንበርክኻ ከለና መዓት ባእታታት እዩ ዘለና። መዓት እዚ ጥራይ እውን ብዙሕ ነገር እዩ ዘለና። ካብ ዝኣለሞ ዝኽደን ህዝቢ ዘለና። ዝኣለሞ ዝኽደን ክንብል ከለና እንታይ ማለት እዩ? እዚ ህዝቢ እዚ እኮ መወዳድርቲ እኮ የብሉን። ካብ ሓደ ክዳን ምዕሩግ ኢሉ ንሓደ ቀንጢጡ ዝኽደን ዘይኮነስ፣ ባዕሉ ዝኣለሞ ዝኽደን ህዝቢ እዩ ዘለና። ጡጥ ኣብ ዓዲ የፍሪ፣ ብጡጡ ገይሩ ክዳን ይኽደን። ምፍታል ትፈልጥዎ ዲኹም ኣቦታትና ከምዚ ገይረን? ጋቢ ዝሰርሓ ኣዴታት እየን ዘለዋና። ክዳን ዝሰርሓ ኣዴታት እየን ዘለዋና ከምዚ ገይረን፣ ኣቦታት እዮም ዘለውና። ዝኣለሞ ዝኽደን ክንብል ከለና ከዓ ቀሊል ከይመስለኩም። ክዳን የብለይን ኢሉ እንኳን ናብ ካልእ ዝልምን ኣይኮነን ህዝብና። ክዳን የብለይን እሞ ካልእ ከይዱ ደንባሃቕ ኣይኮነን ህዝብና። ኮነን እዚ ሕጂ በፂሕና ዘለና ምዕቡል ዘመን 21 ክፍለ ዘመን ካብ ኦሪት ዘፍጥረት ኣትሒዙ ናትና ኣመሰራርታ ሕብረተሰብና ምዕቡል እዩ፣ ሓያል እዩ፣ ብጥበብ ዝነብር ህዝቢ እዩ ዘለና። ስለዚ ንዓለም ብምንታይ ኢና ክንልምና? ሎሚ ተኸዲንካዮ ጽባሕ ዝኽደድ ክዳን ዘይሰደደትልና ኢልና እውን ኣይንምካሕን ኢና፣ ኣይንልምን ኢና። ብዝኾነ ነገር ንሕና ነብስና ክኢልና ንነብር። ዝኣለምናዮ ንኽደን፣ ዝዘርኣናዮ ንምገብ። ስለዚ ንዓለም ዘጎንብሕ ነገር ኣለና? የብልና። እሞ ከይፈተወት ዓለም ክትሰግድ ከላሲ መእተዊኣ ስኢናትሉ ንህዝቢ ኤርትራ። ዓቕላ ጸቢብዋ። ፈትያ ኣይፈትያ ዓለም ነዚ ግበር፣ ነዚ ግበር፣ ኣይትግበር፣ ኣይትግበር እንድሕር ኢልካያ ትገብሮ ነገር የለን እኮ። እታ ሰብ ዝፈጠራ ሃገር፣ እግዚኣብሔር ዝፈጠሮ ህዝቢ በቲ እግዚኣብሔር ጥራሕ ክጸንት ድኽእል። ዝጸንት የለን። ክጸንት እንድሕር ክብገስ ተኾይኑ ግን ባዕሉ እዩ። ርእሰ ተኣማማነት ገዲፉ ናይ ደገ ሓይሊ ምስ ዝኣምን፣ ነቲ ዘለዎ ጸጋ ረሲዑ ካልእ ጸጋ ከምባሃቕ ምስ ዝኸይድ፣ ከምዚ ናይ በዓል ወያነ ዘለዎም ጸጋ ገዲፎም ጸጋ ናይ ኤርትራ ክጉሕጉሑ፣ ጸጋ ናይ ካልኦት ክጉሕጉሑ፣ ንኹሉ ነቲ ናቶም ገዲፎም ኣብ ካልእ ተዋፊሮም። ኣብ መጨረሻ እንታይ እዮም ዝኾኑ ሪኢኹሞ ዶ? ጸጋታቶም ስለ ዘይፈልጡ ኣብ መጨረሻኦም ስዕረቶም ሒዞም እቲ ዝበልዕዎ ዝቐተልዎ ህዝቢ መጨረሻ እንታይ ገብሮ ንሪኦ ኣለና ሓቢርና ማለት እዩ። ስለዚ ሓደ እቲ ንዓና ንዓለም ከስዕረና ዝኸኣለ ወይ ንዓለም ክንስዕራ ዝገበረና ሓደ ባእታ ንብሎ፣ እዚ እውን ሓደ ረቋሒ ንብሎ ማለት እዩ። ሳላ ሪምን ሓቦን ጽንዓትን ተቐኒቱ ዝተጓዕዘ ህዝብና ብልሂ እዩ። ህዝብና በሊሕ እዩ። ህዝብና ጽኑዕ እዩ ክንብል ከለና፣ ኣብቲ ዝጽንዓሉ ንመከራን ሽግርን ክሓልፍ ከሎ ኢኻ ጽኑዕ ትብሎ። ጽኑዕ ክትብሎ ተኾንካ፣ መከራን ሽግርን ዘይፈተኖ ህዝቢ ጽኑዕ ክትብሎ ኣይትኽእልን ኢኻ። ጽኑዕ ከብለና ዝኽእል ግን ህዝብና ንጽንዓቱ ንዓለም ዘመስከረ፣ ንምጥፍኡን ንውዲታት ናይ ኤርትራ ፋሕፋሕ ንምባልን ዓለም ዝኣክል ባጀት ሰሊዓ፣ ዝኣክል ኣጽዋር ሰሊዓ፣ ዝኣክል ሽርሕን ጉርሕን ሰሊዓ፣ ነዚ ኸኣ ብሓያል ጽንዓቱን ሳላ ብጽንዓቱ መቐነቱ ሪሙ ሓበኑ ዝገበረ ግን ህዝብና ህዝቢ ኤርትራ እንታይ ኮይኑ? እዚ እውን ሓደ ንዓለም ከንበርክኻ ዝኸኣለ ወይ ንዓለም ከስዕራ ዝኸኣለ እዩ። ሪምን ሓቦን ጽንዓትን ዝተቐነተ ህዝቢ ዝኾነ ይኹን ንቕ ደብሎ ነገር የለን። ሪም ዘይብሉ፣ ሓቦ ዘይብሉ፣ ጽንዓት ዘይብሉ ህዝቢ እንታይ እዩ? ኣብ መጨረሽኡ ነንሕድሕዲኡ ከምዛ ናይ ራውያ እናተባልዐ ይጠፍእ። ህዝብና ህዝቢ ኤርትራ ክንብል ከለና ኸኣ ዝሕበነሉ ህዝቢ ወይ ንዓለም ደንበርከኻ ክንብል ከለና ሳላ ስቕ ኢልካ ጥራይ ኣምባኻ እኳ ኣይኮንካን። ኣሜሪካ ምስኪን መዓት እኽሊ ኣለዋ፣ ኣሜሪካ ሃብታም እያ፣ ፍትሓዊት እያ ኢልካ ኣይኮንካ። ኣሜሪካ መን ምዃና ክትፈልጣ እንድሕር ኮንካ ኣብ ጽንኩር ሽግር ኩነታት እንታይ እያ ገይራ ወይ ንስኻ ኸ ብኸመይ ስዒርካያ እዩ። ንትምክሕቲ ኣይኮነን፣ ንመልሓስ ንስቕ ኢልና ኣይኮናን። ህዝቢ ኤርትራ ንዓለም ክስዕራ ከሎ ብዙሕ ነገር ሽግር ተጻዊሩ የሕሊፍዋ። ጸኒዑ ግን ጽንዓት ተቐኒቱ ሓበን እዩ። ምኽንያቱ ንህዝቢ ኤርትራ እዚ ኢልካ ክትገልጾ ኣይትኽእልን ኢኻ። እዞም ናይ ጎረቤትና ከማንሲ ትማሊ ትማሊ እንታይ ይብሉና ነይሮም? 6 ወርሒ ተሪፍዋ፣ 3 ወርሒ ተሪፍዋ፣ ኤርትራ ተባታቲና፣ ዲክታተር መንግስቲ ኣለዋ፣ ህዝቢ ኤርትራ ጥሜት መይቱ፣ ኤሌክትሪክ ዘይብሉ፣ ማይ ዘይብሉ፣ ከምዚ ኮይኑ፣ ከምዚ ኮይኑ፣ ተኣጊዳ፣ ሕጂ ኦሮማ የላን ኤርትራ፣ ቻው። ኢትዮጵያ ማዕቢላ፣ ብኢንተርነት ብቴክኖሎጂ ዘይበጽሐቶ ነገር የለን። መን ከርክቦም ነዚኦም? ዋላቶም ካብ ከርሳ ዝተወለዱ ሓደ ክልተ ከዳዓት ማለት እዩ። ሓደ ክልተ ከዳዓት ከምኡ እዮም ዝብሉ። እዚ ኩሉ ሽግር ሕጂ ክገልጽዎ ከለዉ ነቲ ሽግር ተጻዊሩ ዝሓለፈ ህዝቢ ኢና ንብል ዘለና። ሕጂ ጽኑዕ እንድሕር ክንብሎ ኮይንና ነዚ ኩሉ ጥሜት፣ ዕርቃን፣ እዚ ኩሉ ጸላም፣ ነዚ ኩሉ ንብሎ ዘለና ጽምኢ ዋላ ይኹን እዚ ኩሉ እዚ ሰጊሩ ጸኒዑ ዝመከተ ህዝቢ፣ ኣብ ዓወት ዝበጽሐ ህዝቢ እንድሕር ኢልና ህዝቢ ኤርትራ ንዓለም ስዒሩ። ኣብ ልዕሌና ዝተኣወጀ ኲናት ብዙሕ እዩ። ካብ ቀዳማይ ወራር ክንብል ንኽእል ኢና፣ ወይ ካብ የመን ጀሚርና ናብ ኢትዮጵያ፣ ካብ ኢትዮጵያ ናብ ሱዳን፣ ካብ ሱዳን ናብ ኢትዮጵያ፣ ካብ ኢትዮጵያ ናብ ጅቡቲ። እዚ ኲናት እዚ ውዑይ ኲናት ዝበሃል እዚ። እቲ ዝኸፍአ ግን ኮልድ ዋር እዩ፣ ዝሑል ኲናት እዩ ኣባና ተኣዊጁ። ዝሑል ኲናት ክእወጅ ከሎ ድሕሪ 98 ዘይኮነ፣ እቲ ናቶም ኣገባባት ብምንታይ ከይዶም፣ እቲ ውዑይ ኲናት ምጽናት ኣብዩ፣ ምህዳም ኣብዩ። እሞ እዚ ህዝቢ እዚ ካልእ ኣለዎ፣ እንታይ ደኣ ካልእ ሜላ፣ ዝሑል ኲናት ክንእውጅ ኣለና። ምኽንያቱ ኣብቲ ወታደር ጠጠው ኢሉ፣ ኣብቲ ወታደር ጠጠው ኢሉ፣ ከምኡ ኢሉ ክነብር ኣለዎ፣ ብቆጠባ ክነዳኽማ ኣለና። ኣብ ኢትዮጵያ ዘሎ ገንዘቡ ኩሉ ነቲኡ ዘሎ ህዝቢ ናብኣ ክንሰጎ ኣለና። እቲ ገንዘብ ንዓና ክኸውን ኣለዎ። እቲ ህዝቢ ከኣ መንሽና ናብ ናይ ቆጠባ ዓዘቕቲ ክንድርብዮ ኣለና። ኣብ ጥሜትን ሽግርን ነንሕድሕዲኦም ክባልዑ እዮም። ከምኡ ግን ኣይኮነን ህዝብና። እኳ ደኣ ህዝብና ነቶም ዝመጹ ብእልልታ ጤል እናሓረደ፣ በጊዕ ላም እናሓረደ እዩ ተቐቢልዎም። ኣነ ዝከረኒ፣ እዞም 80 ሰብ መጀመርያ ክስጎጉ ከለዉ ብኦም ሓጀር፣ እቶም ሚልዮነር ዝበሃሉ እዮም። ስእሊ ከማን ኣጋጣሚ ረኺበ ኣለኹ። ሚልዮነር ዝበሃሉ እቶም ሃብታማት ኣብ በዓል ናዝሬት፣ ጎጃም፣ ጎንደር ዝነበሩ ሃብታማት፣ ማእለያ ዘይብሉ ሃብቲ ዝነበሮም 80 ሰብ ኤሪትራውያን ቅድም ማሕበር ለማኖ ትግራይ ንዖም እዮም ምስጓግ ጀሚሮም። ከምታ ኣዲኦም ዝወለደታ፣ ገሊኦም ኣብ ሹቕ ምስ ጸንሑ፣ ገሊኦም ደቂሶም ብጃማ ተኸዲኖም ከለዉ፣ እቲ ደስካሕክሕ ግፍዒ ብእዝነይ ዝሰማዕክዎ፣ ብዓይነይ ዝረኣኽዎ እየ ዝነግረኩም ዘለኹ። መጀመርያ ክስጎጉ ከለዉ ህዝብና ማለት እዩ። ንኤሪትራ ብቆጠባ ምድኻም ተባሂሉ ንህዝባ ነቲ ዝነበሮ ሃብቲ ጸግኡ ራሲኻ ሕብሪ ዓይኑ ደስ ኣይበለንን ኢልካ ኣብ ኤሪትራ ምኽዛን ኣይተኻእለን። ኲናት ተኣዊጁ ኣይተኻእለን። ብኲናት ኣይተሳዓርናን። እዚ ዝሑል ኲናት ዝብለኩም ከኣ ተፋጠጥ ኮይኑ ከኣ 27 ዓመት ከዓ ከምዛ ትርእዩና በዚ ደይዳኸም ህዝቢ የለን። ኣብ ከምዚ ፅንኩር ኩነታት ከለና፣ ኣብ ከምዚ ጅሆ ተታሒዝና ከለና ግን ኣብ ምልማዕ ሃገር ደው ዝበለ ህዝብን መንግስትን የብልና። ኣብ መኸተ ናይ ህዝቢ ናይ ሃገር ደው ዝበለ ህዝቢ የብልና። እኳ ደኣ መጒቱ ረቲዑ ነዛ ንሪኣ ዘለና ሓሳዊት ዓለም ከዓ ዘይንፈልጦ ቤት ፅሕፈት ኣለና ዲ ንሕና? ዘይንፈልጦ ሓላፊ እከይ ዝገብር ኣለና ዲ ንሕና? ንሕና እኮ ዘይከም ካልእ ህዝቢ ስቂልና እኮ ምፅእ ምስ በልና ንጠፍእ ህዝቢ እኮ ኣይኮንና። ህዝብና እኮ ፍሉይ ዝገብሮ ነገር ኣሎ። ምስ ሃይማኖት ስደት፣ ምስ ሃይማኖት ከዓ ነብር። ምስ ባህሉ ስደት፣ ምስ ባህሉ ከዓ ነብር። እዚ እቲ ህዝቢ ምስ ታሪኹ ስደት፣ ታሪኹ ከዓ ዓቂቡ ዝነብር። ኣብ ኤርትራ ዘላ ንእሽተይ ሽግር ምሳና ከም ዘላ ንፈልጥ ህዝቢ እኮ ኢና። እዚ ህዝቢ እዚ ኩሉ ከምቲ ክቡር ፕሬዚደንት ኢሳያስ ኣፈወርቂ ዝበሎ ክንደዮም ወታደራትካ 3 ሚልዮን ዎ ህዝብኻ ከ 3 ሚልዮን ሞት ህዝቢ ኩሉ ወታደር እዩ። ወታደር ሓንስ ወታደር እዩ። ሓቅኻ ናይ ብሓቂ ወታደራት ኢና። ወታደራት ኢና። ኣብ ልዕሌና ዝወረደ ኣደራዕ፣ ኣብ ልዕሊ መንግስትና ዝወረደ ኣደራዕ ማዕረ እዩ ንዓና። መንግስትና ክፀርፉ ከለዉ ንዓና ብሕቆና ቅንጥጥ ዝብለና። ምኽንያቱ መንግስትና ንዓና ኢሉ ዝተፈጥረ ውድብ፣ ንህላዌና ኢሉ መባእ ዝተኸፍለ ውድብ ስለ ዝኾነ፣ እቲ መንግስቲ እውን ውላድ ናትና እዩ። ምኽንያቱ መንግስቲ ክበሃል ከሎ ሰብ ዝሰርሖ ኣይኮነን ወይ ሰብ ዝፈጠሮ ኣይኮነን፣ ሰብ ዝወለዶ እዩ፣ እግዚኣብሔር ዝፈጠሮ እዩ። ስለዚ ነዚ ኩሉ ህዝብን መንግስትን እውን ክንብል ከለና ሓደ ዓቢ ታራ መልእኽቲ እዩ ንዓለም። ህዝቢ ንበይኑ ትንጽሎ፣ ንመንግስቲ ንበይኑ ትንጽሎ። ኣብዚ ዝሑል ኲናት ከዓ ጅግና ዝነበረ እንታይ እዩ ገይሩ? ነቲ ጅግንነቱ ከም ዝፈኩስ፣ ሓያል ፖለቲከኛ ዝነበረ ፖለቲክኡ ናብ ካልእ ክጥምዝዝ፣ ኣብ ዝሑል ኲናት እውን ዘይተኣወጀ፣ ነዚ እውን ረቲዕናዮ፣ ነዚ እውን ሰጊርናዮ፣ ብሓያል ጽንዓትን ኒሕን ተቐኒትና ከዓ ኣብ ዓወት በጺሕና። ስለዚ ንዓለም ስዒርና ዶ? እዎ ስዒርናያ። ህዝቢ ኤርትራ ኸ ይስዒርዋ። መዓስ እዚ ጥራይ ግን ሳላ ተወፋይነት ህዝብን መንግስትን። ህዝብን መንግስትን ክንብል ከለና ኣየናይ ህዝቢ ኢና ንብል ዘለና? ኣየናይ መንግስቲ ኢና ንብል ዘለና? ዘይከም ካልኦት ኣብ ስርቅን ምጥፍፋእን ዘይተዋፈረ መንግስቲ፣ ዘይከም ካልኦት ብፈኸራ ናይ ዓለምን ታህዲድን ዘይርዕድ መንግስቲ፣ ዘይከም ካልኦት ሕድሪ ሰማእታት ዘይጠልም መንግስቲ፣ ዘይከም ካልኦት ሕድሪ ኩሉ ህዝቡ ዘይጠልም፣ ሓላፍነት ተሰኪሙ ቀዳድ ክዳን ተኸዲኑ ለይትን ቀትርን ብዓለም እናተጸርፈ፣ ለይትን ቀትርን ንምጥፍኡ ብዓለም ፕሮፓጋንዳታት እንዳተነዝሐ፣ ጸላእቲ ኣስሊኳ እንዳሰደድካ፣ ንዓለም ፕሮፓጋንዳ ሆ እንዳበልካ ዘይርዕድ ህዝቢ እንተለና፣ ህዝብና ህዝቢ ኤርትራ ዘይኮነ፣ መንግስትና መንግስቲ ኤርትራ እዩ። ስለዚ ህዝብን መንግስትን ክንብል ከለና ኣየናይ መንግስቲ ኢና እንዛረብ? ነዞም ሄሊኮፕተራት ዝሰርቁ፣ ነዞም መራኽብ ዝሰርቁ፣ ነዞም ህዝቦም ብጥሜትን ዓዘቕትን እናሞተ ከሎ ዘይከም ከምኦም ፍሉይ ቢላታትን ፖላሰታትን ሰሪሖም መስቲኦም ዊስኪ፣ ደቆም ደቂ ደቆም ናይ ሃብቲ ሃገር ርስቲ ዝውንኑ ዝሰርቁ እዚኦም ኣይኮኑን እቶም መንግስቲ ንብሉ። መንግስትና ደቆም ከማና፣ ኣንስቶም ከማና፣ ኣሕዋቶም ከማና እኳ ደኣ ትሕቴና ትምክሕቲ ኣይኮነን። ሰብ እንድሕር ናጻ ኮይኑ ኣብ ድላይ ይዘውር እዩ፣ ድላይ ሃገር ይኸይድ እዩ። ኣብ መንግስቲ እንተሎ ድሌቱ ክገብር ኣየፍቅደሉን እቲ ሕጊ። ነቲ ሕጊ ግን ብሕጊ ህዝቢ፣ ብሕጊ ሰማእታት፣ ብሕጊ ስንኩላን ተማእዚዙ ዝኸይድ ርእሲ እንተሎ እዩ። መንግስቲ ኤርትራ ክንብል ከለና መሪሕ መንግስቲ ኤርትራ ዘይከም ካልኦት ኣብ ዓለም ንዓለም ከስግድ ብናይ ዓለም ተሃዲድን ፈኸራን ዘይሰግድ እዩ። ንዓለም ግን ብግብሪ ዘርኣየ፣ ሓሞታ ዘፍሰሰ፣ ብሓቂ ረቲዑ መጒቱ ከዓ ዝተዓወተ ምስ ህዝቢ ኮይኑ መንግስቲ ኤርትራ እዩ። ተወፋይነት ህዝቢ ኤርትራ ክንብል ከለና ኣየናይ እቲ ተወፋይነት ህዝቢ ኤርትራ? ኣብ ውሽጢ ዘሎ ሕቶ ዘይብሉ ይግደፍዎ። ንተወፋይነት ኣብ ኣጻምእ ሰሃራ ባሕሪ ዝሰርሐ ህዝቢ እዩ። ባሕሪ ዝሰርሐ እዩ። ዝዘርኦ ዝምገብ እዩ። ዝፈተሎ ዝኽደን ህዝቢ እዩ ዘለና። ኣብ ዲያስፖራ ኸ ናይጀርያዊ ሪኢኹሞ ከምኡ ኢሉ ብዛዕባ ዓዲ ክጣበቕ? ኣምባሳደር ዓዲ እኮ እዩ ህዝብና። ሃገራዊ ድሕነት እኮ ዓዲ እኮ እዩ ህዝብና። ክጣበቕ ሪኢኹሞ? ሪኢኹሞም ዲኹም ሶማል ኣብ ጀኔቭ? ሪኢኹሞም ዲኹም እዚኦም ካልኦት ሃገራት ኣብ ጀኔቭ ይኹና ዋላ ኣብ ካልእ ክማጎታ ሪኢኹሞም ዲኹም? ኣብ ቤት ጽሕፈቶም ኮይኑ ዝኹሕኩሕ ህዝቢ እዩ ዘለና እኮ። ህዝብና ህዝቢ ኤርትራ ክንብል ከለና ኣየናይ ህዝቢ ኢና ንዛረብ ዘለና? ዓለም ክንዲ ጭባጦ ምዃና ዝኣምን፣ ብቕልጽሙን ብረሃጹን ዝኣምን፣ ብጅግንነቱ ዝሕበን፣ ብጽንዓቱ ከኣ ንዓለም ዘንበርክኽ ህዝቢ ኢና ንዛረብ ዘለና። ህዝብን መንግስትን ከምዚ እንተዘይከውን ነይሩ፣ ምሰዓርና ዲና? ቢልዮናት ዶላራት ሓገዝ ረኺበን በዓል ወያነ ንምንታይ ድየን ኣብ ገዝአን ከለዋ ተሳዒረን ኣብ ገዝአን ከለዋ ዝእሰራ ዘለዋ? ገንዘብ ህዝቢ ስለ ዝዘረፋ፣ ህዝብን መንግስትን ኢድን ሕቖን ከብድን ስለ ዝኾና እኮ እየን፣ ሕቖን ከብድን። እዚ እቲ መንግስቲ ኢልካ ክትዛረበሉ ዘይትኽእል። ህዝብኻ ካብ ኩሉ ዓዘቕቲ ተደርብዩ፣ በቲ ብኻልእ ህዝብታት ብሄራዊ ዓሌታዊ እናቃተልካ፣ ህዝቢ ግን ከምኡ ኣይኮነን፣ መንግስቲ ግን ከምኡ ኣይኮነን ናትና። ህዝብን መንግስትን ኣይትፍለይዎ። ኢትዮጵያ ንብል ከለና ህዝቢ ኢትዮጵያን መንግስቲ ኢትዮጵያን ሓደ ኣካል እዩ። መንግስቲ ትግራይን ህዝቢ ትግራይን እውን ሓደ ኣካል እዩ። ህዝቢ ኤርትራን መንግስቲ ኤርትራን ሓደ ኣካል፣ ሓደ ተምሳል እዩ። ንሕና ሓንቲ ልቢ ንውንን፣ ከምዚኣ ኢልና ኸዓ ትሽዓተና ተጠሚርና ንነብር። ኣለና ግን መሪሕነት፣ ኣለና ግን ሕጊ፣ ዘኹርዕ ዝሕብን። ሎሚ ኮይኑ ናይ 30 ዓመት ንድሕሪት ኣብ ሳሕል ዝጥምት፣ ጨጓራት ዳንጋ ተኸፊላ ናጽነት ከም ዝመጸ ዝኣምን፣ ሕድሮም ለበብኦም ከተግብር ከይደቀሰ ዝሓድር፣ ንዓለም ኣብራኻ ዘስበረ፣ ሓሞታ ዘፍሰሰ መንግስቲ ኣለና። ኣይኮነን ድዩ? እገብር እየ ኣለኹ ዘይብሎ፣ እናገበረ ከለኹ ኣይገበርናን፣ እናሰርሐ ከሎ ኣይሰርሓናን፣ እናተዓወተ ከሎ ገና እንታይ ዓወት ካልእ ኢና ዘለና፣ ካልእ ኢና ንጽበ እናበለ ዝኸይድ። እዚ እቲ መንግስቲ ናትና። ብንየት መንግስቲ ዶ ኣይኮነ? ንደቀይ ደቂ ደቀይ እንዳበለ ክሰርቕ ዝውዕል መንግስቲ ዶ ኣይኮነ? ሕድሪ ሰማእታት ኣብ ዝባኑ ከምዚ ዓንተወይ ትብሎ ዝነበርኩ ኣብ መስገደል ኣብ ክሳዱ ገይሩ ዝኸይድ መንግስቲ ኣለና። ካብዚ ተበጊሱ ኸዓ ህዝብናን መንግስትናን ሕጂ ተወፋይነት ዘለዎ ምስ መንግስትን ህዝብን ዘሎ። ተወፋይነት ክትብል ከለኻ ብኣፍካ ግን ኣይኮነን ህዝቢ ኤርትራ፣ ብግብሪ እዩ ዝገብሮ ህዝቢ ኤርትራ። እዞም ንሪኦም ዘለና ዓለም ኣብ ገገዝኦም መፂና ንሕና ስደተኛ ለማኖ ጥራይ ኮይንና ክንነብር እዮም ዝደልዩና እኮ። ነቲ መንግስቲ ፎእ ኢልና ክንጉሕፎ እኮ እዮም ዝደልዩና። ህዝብን መንግስትን ኩሉ ሻዕ እንታይ ክንገብሮ፣ ሕቖን ከብድን ክገብሩና እኮ እዮም ፅዒሮም። እሱ እኮ እቲ ስትራተጂ፣ እቲ ሁማን ትራፊኪንግ ዝበሃል ፍልሰት ደቂ ሰባት እኮ እዚ ተቐዳማይ ስትራተጂ። ፍልሰት ደቂ ሰባት ነቲ መንግስትን ነቲ ህዝብን ሕቖን ከብድን ጌርካ ነቲ ሃገር ባዶ ትትርፋ። ሽዕኡ ዕሰሌ ሆ ዕሰሌ ዕሰሌ ህዝቢ ኤርትራ ጸኒትካለይ ኣነስ ይኣትወልካ ኣለኹ እንዳበሉ ብቋንቋኦም ኣትዉ። እዚ እቲ ስትራተጂ ናይ ዓለም ንሪኦ ዘለና። ግን ህዝቢ ኤርትራ ንዓለም ኣስዒርዋ። ንዓለም ክንስዕር ከለና ሓይልና ምንታይ እዩ? ጽንዓትና እንታይ እዩ? ነዚ ኩሉ ዘሕለፍናዮ ሽግር ንዕኡ እንተዘይንምክት፣ ንዕኡ ኣብኡ ጸኒዕና ኣብ ቃልናን ኣብ ታሪኽናን ኣብ ባህልናን ኣብ መንግስትናን ሃገርናን እንተዘይንጸንዕ ኣይምሃለና። ባህሊ እውን ምዕቃብ ኣድልዮ። ባህሊ እውን ምዕቃብ ኣድልዮ እኮ። ባህልና እንታይ? ፍቕሪ። ሃይማኖትና እንታይ? ፍቕሪ። ታሪኽና እንታይ? ታሪኽና ወርቂ። ይምሰል ኢልካ እዚ ኤርትራዊ መንነት ተባሂሉ ኣብዚ ፓስፖርት ኩላ ሰኪዓ ተኸይዳ እኮ። እሱ ግን ኣይኮነን። ዋላ እቲ ኣብዚ ሒዝናዮ ንኸይድ ዘለና ክብሪ ኣለዎ፣ ደምን ዓጽምን። እታ ኣብዚኣ ነእትዋ ፓስፖርትን መንነትን ደምን ዓጽምን። ዋላ ሕብራውን ቀያሕ እንተትኸውንስ ክንደይ ጽቡቕ ነይሩ። ምኽንያቱ ክቡር ዋጋ ዝተኸፍሎ መንነት እዩ ዘለና። ክቡር ዋጋ፣ ክቡር ዋጋ፣ ክቡር ዋጋ ዝተኸፍሎ መንነት፣ ክቡር ዋጋ ዝተኸፍሎ ሃገር፣ ብክቡር ዋጋ ዝተገዝአ ህዝቢ እዩ ዘለና። ህዝቢ ኤርትራ ስቕ ኢሉ ይመጸ። ደቁ ኣደ 10 10 ከፊላ እያ። ኣደ ሓደ ሓደ ከፊላ እያ። እዚ ከምዚ ዝኸፈለ ህዝቢ ንዓለም ክስዕራ ግድን እዩ። እሞ የነይቲ እያ እታ ዓለም ንብላ ዘለና? እዛ ንምጥፋእና ተሓሊላስ እሶም ዝሓሰብዎ ዝኣለምዎ የለን። ህዝቢ ኤርትራ እንታይ ሕጂ ሰዓረ? ንመን ስዒሩ? ንዓለም ምልእታ ስዒሩ። እንኳን እዚኦም ትማሊ ናይ ጎረቤትና ማሕበር ለማኖ ትግራይ፣ ንሕና ንህዝቢ ንመንግስቲ ኤርትራ ንምእጋድ ዘይገበርናዮ ነገር የለን። ድከኣለና ጌርና ኢና። ንምንታይ? ድከኣለና ጌርና እዎ ገይሮም፣ ድከኣሎም ገይሮም ንህዝቢ ኤርትራ ምጽናት። ዋላ ሕጂ እገዳ ምስ ተላዕለ ትግራዋይ ናይ ሓጎስ ዶ ዳንኬራ ክገብር ሪኢኹሞ ኢኹም? ነቲ ንሕና ዝተሓጎስናዮስ ይበኹ ኢሉ ኣለዉ። ገለገለ ኣብ ላይፍ ሓደ ሪኤ መን እዩ ወደይ? ልዕሉ ተመስገን ድዩ መን እዩ መን እዩ ድብሎ ሓደ ሪኤ ሓደ ዓጋመ። ብዛዕባ ኤርትራ ኤርትራዊ ኮይኑስ ንኤርትራ ክጣበቐላ ትግራዋይ ኮይኑ። ብዛዕባ ኣቦኡን ኣዲኡን ክጣበቕ ጥራሕ እዩ ዘሎ ተንቤን ኮይኑ። ኣብ ተንቤን ከይድካ ነቦኻ ነዲኻ ክትማጎት እምበር እዚ ሰላም እዚ ንዓና እንታይ እዩ? ናይ ኢሳያስ ሰላም እዩ። ኢሳያስ ሓደ ኣይኮነን፣ ሓደ ውልቂ ትግራዋይ ሲ ዋላ እታ ዓለም ትበሃል እውን ሽሙ ክተልዕሎ ከማን ከምዚ ናይ ኣብ መፅሓፍ ቅዱስ ዘሎ እስያስ ክትርኢ ኣለዎ። እስያስ ዋንኡ ንሕና ኢና፣ ደቁ ንሕና ኢና፣ ኣቦና ኸዓ ንዓና እዩ። ንሕና ንረግሞ፣ ንሕና ንምርቆ፣ እንታይ ይምልከቶም ካልእ? ንሕና ንሓልየሉ፣ ንሕና ንፀርፎ፣ እንታይ ይምልከቶም ካልእ? እስያስ መን ምዃኑ ግን ዓለም ኣይትፈልጦን እያን። ኣይኮነን ሓደ ውልቀ ሰራሲ ወዲ ማሕበር ለማኒ ትግራይ ገለመለ። ኣነ ዝሓዝን ግን ሓደ ሓደ ግዜ ኣለኒ ኣብ ገለገለ ሰባት እቲ ናይ ማሕበር ለማኖ ትግራይ ዝተዛረቦስ ናባይ ፕራይቬት መሰጅ ይሰዱለይ። ኣይኮነን ንዑ ክሰምዕ ግዜ ሂበ ኣነሲ ብዛዕባ ዝኾነ ይኹን መንግስትና ዓለም ክትዛረብ እውን ኣነ ኣይሰምዕን። ከም ፃዕዳ ኢደይ መንግስተይ እንድሕር ፈሊጠዮ፣ ከም ፃዕዳ ኢደይ እንድሕር ሃገረይ ፈሊጠያ እኹል እዩ ንዓይ። ንዑ ክትሰምዑ 4000 5000 ጠጠው ትብሉ እዝንኹም ኩር ኣቢልኩም። ትግራዋይ ደኣ እንታይ ደይብል? ኣብ ግዜ ሰላም ከ ሰላም ደይእውጅ ትግራዋይ ኮይ። ሰላም ኣብ ግዜ ሰላም ሰላም ዘይደሊ፣ ኣብ ግዜ ሓጎስ ሓጎስ ዘይደሊ እንተሎ ሸይጣንን ትግራዋይን ጥራይ። ማዕረ እዮም። ማዕረ እዮም። እሰያስ ነታ ማሕበር ለማኖ ትግራይ ዝኳዓተታ ጉድጓድ ንዓኣ ቁልቁል ኣፍ ኣብኣ ደፊኡ ዝእተወ ሓያል መሪሕ ውድብ ህዝባዊ ግንባር ወይ መራሒ ህዝባዊ ግንባር። ዓለም ትፍተዎ ኣይትፍተዎ፣ ፈትያ ከይፈተወት ኣብ ልዕሌና ዝኣወጅዎ፣ ኣብ ልዕሌና ዝኳዓትዎ ጎደጉድ ባዕላቶም ኣትዎ እምበር ንሕና ኣይንኣትዎን ኢና። ብኸምዚ ኸ ኢና ንዓለም ስዒርና። እሶም ጎደጉድ ይኩዕቱ፣ ንሕና ኣብቲ ጉድጓድ ንእትዎም። ንሳቶም እከይ ይኩዕቱ፣ ኣብቲ እከይ ናቶም ከዓ ንሕና ቁልቁል ኣፎም ንደፍኦ። ስለዚ ኩሉ ግዜ ንሕና ምናልባት እዚ ናይ ጎረቤትና ኩሉ ግዜ ኣብ ግዜ ሰላም ዓወት ተዓዊትና እንዲና። እዎ ከማና ዝተዓወተ የለን። ንዓለም ስዒርና። ሕጂ እውን ዓለም ንዓና ክትምጉተና፣ ዓለም ንዓና ክትስዕረና ኣይትኽእልን እያ። ግን እቲ ፅንዓት ኣብ ቦትኡ ኩሉ ግዜ ምስ ንዕጠቆ፣ ምስ ንቕነቶ እዩ። ፅንዓት ክንብል ከለና ንግሆን ምሸትን ዝቁረስ ሕብስቲ ኣይኮነን፣ ምረትን ቅንጅሕትን ዝተኸፍለሉ እዩ። ፅንዓት ክትብል ከለኻ፣ ፅናዕ ትብሎ ንሓደ ተጋዳላይ፣ ዋላ ተመን እንዳመፀካ ትንበል ዝብሉኻ እቶም መምሃራን፣ እዎ ከማይ። ፅናዕ እንድሕር ኮይኑ ህዝቢ ኤርትራ ኣብ ግዜ ሽግር፣ ኣብ ግዜ ፀገም፣ ኣብ ግዜ ኲናት በለቕ ኢሉ ከም ወርቂ ኣብ ሓዊ ዝወፅእ። ስለዚ ክትፀንዕ ኣለካ፣ ዋላ ኣብ ግዜ ሰላም ናትና። ሰላም ናትና ዋናታቱ ንሕና ኢና። ብዝተዘርበ ዘረባ እዚኦም ተጋሩ ንዓና ተመሲሎም፣ ከምዚ ዝብለኩም ዘለኹ ሓደ ሽሙ ኣይሓዝኩዎን፣ ግን ተመስገን ድዩ ገለ እዩ። ሰብ እዮም ሰዲዶምለይ። ዋላ እቲ ሓደ ሓደ ግዜ ክትሪኦ ከለኻ፣ ከምዚ ክትገብሩ ኣለኩም ኤርትራውያን፣ ከምዚ ክትገብሩ ኣለኩም ኤርትራውያን። ንሕና ንገብሮ ንፈልጥ፣ ንዛረቦ ንፈልጥ። ኣርባዕተ ነጥቢ። ንከምዚ ዓይነት ሰብ ምሽ ሸር ክትብሉ ብሎክ። ንትግራዋይ ከ እንታይ ክብሪ ክትብዎ ኢኹም? ትግራዋይ ሓሳድ እንታይ ክብሪ ክትብዎ ኢኹም? ትግራዋይ ዋላ ሓንቲ ክብሪ ክትብዎ ከማን ኣይግባእን። ምሽ ክትሰምዕዎ ከምዚ ብል ኣሎ፣ ከምዚ ብል ኣሎ፣ ኣየገድስኒን። ትግራዋይ ኣብ ግዜ ሰላም ኲናት ጽሕትር፣ ኣብ ግዜ ፍቕሪ ጽልኢ ጽሕትር፣ ኣብ ግዜ ስራሕ ከዓ ልመና ደመንጪ እዩ። እዚ ስለ ዝኾነ ሕጂ ከምዚ ኢሉ፣ ከምዚ ኢሉ፣ ከምዚ ኢሉ፣ ከምዚ ኢሉ ኣይንበል። እቲ ግዜ ሰላምና ከዓ ብጽንዓት ብሓቦ ክንቅነት ኣለና። ነፍሲ ወከፍ ኤርትራዊ ከምቲ ኩሉ ግዜ ዝብሎ ሃገራዊ ድሕነት እዩ። ኣምባሳደር ናይ ዓዲ እዩ። ንዓለም ከዓ መስኪርዋ እዩ። ኣብ ዋይት ሃውስ ከይድና ገዝኦም ንፈልጦ፣ ጀነቭ ከይድና ገዝኦም ንፈልጦ፣ ፍርዶም ንፈልጦ፣ ሓንካስ ዝኾነ ፍርዲ፣ ሓሶትን ጥልመትን ምዃኑ ንፈልጦ፣ ንጥፍኣት ንድኻታት ሃገር ለይትን ቀትርን ዝጽዕሩ፣ ነዚ ደይሰዓር ህዝቢ ኤርትራ ከዓ ኣብ 2018 ዓለም ቁልቁል ኣፋ ዝተደፍአትላ ህዝቢ ኤርትራ ከዓ ዳግማይ 91 ናጽነት በለቕ ዝበለላ ህዝቢ ኮፍ ኢሉሉ ግን ጽንዓት ክንብል ከለና ኣብ ሳዕስዒት ኣይኮነን ዝግለጽ ጽንዓት፣ ኣብ ምረትን ቅንጅሕትን እዩ። ኣብ ጥሜትን ዕርቃንን እዩ ዝግለጽ እቲ ጽንዓት ክትብሎ ከለኻ። ነዚ ከዓ ንሕና ዋጋ ከፊልናሉ ኢና እሞ ክቡር ዋጋ እዩ። ኣብ ምዕቃቡ ከዓ ዋጋ ክንከፍለሉ ኣለና። ዝኾነ ጎረቤትና ጎረቤትና ምዃኑ ጥራይ ክንኣምን ኣለና። ጎረቤትና ጽቡቕ ሓስበልና ዲሓስበልና ንሕና ንሓስቦ ጥራይ እምበር እሶም ዝሓስብዎ ኣላሁ ኣዕለም። ንሕና ግን ደው ክንብል ኣለና ኣብ ጽንዓትና። ኩሉ ግዜ ነዳይ ናይ ልቢ ሓልም። ኩሉ ግዜ ትግራዋይ ንጥፍኣት ህዝቢ ኤርትራ ኣይድቅስን እዩ። ዋላ ግሊ ኹን፣ ታራ ኹን፣ ሓላፊ ኹን ኣይድቅሱን እዮም። ስለዚ ብፍላይ ኣብዚ ኣክቲቪቲስ ናቶም ንዓና ተመሲሎም ኣትዮም ብዛዕባ ትንተና ናይ መንግስቲ ዶ ናይ UN ዶ ከምዚ ዶ ገለ መታት ዶ ከምዚ ተኣጊዱ መንግስቲ፣ መንግስትና ስትረፍ ጤልና ክትእገድ እውን ኣይነፍቅድን ኢና። ምሽ መንግስትና ግድፍዎ እሞ መንግስትና መራሒና ሃዋርያ ናትና ዋላ ጤል ናይ ኤርትራዊት ክትእገድ ኣይንፈትን ኢና። ብቕልጽምና ከዓ ስዒርና፣ ብቕልጽምና ከዓ ረቲዕና፣ ንዓለም ኣስጊድና። ስለዚ ትግራዋይ ጠላም ሓሳድ ኣፍካን እግርኻን ሓዝ ክንብሎም ከዓ ኩሉ ግዜ ነቲ ደምፅዎ ብፍላይ እቶም ኣክቲቪስት ናይ ትግራይ ተኸፊሎም ስለ ዝሰርሑ ንምኽፋእ ኤርትራዊ ተመሲሎም ካልእ ተመሲሎም ድቃስ ዝበሃል የለን። ኣብዚ ሕጂ ህዝቢ ኤርትራ ከም ቀደምና ከዓ ጽንዓት ክንቅነት ኣለና። ህዝብን መንግስትን ከዓ ኩሉ ግዜ ተወፋይነት እንዲ ክንውፈ ከዓ ኣለና። ተወፋይነት ክንብል ከለና ጥራይ ብዘረባ ዘይኮነ ብግብሪ። ህዝብን መንግስትን እንታይ ይመስል? ህዝብን መንግስትን ርክቡ እንታይ ይመስል? ኤምባሲታትና፣ ቆንስላትና ኣብዚ ደገ ዘሎ እንታይ ይመስል? ኢድን ጓንትን ክንከውን ኣለና። ንሕና ጓና ዝበሃል ኣብቲ ናትና ገዛ ክንእቱ የብልናን። ኣብ ገዛና ግን ክንጻረ ኣለና። ከምዚ ሽግር ኣለና፣ ከምዚ ጸገም ኣለና ምባል ከሰክፈኩም የብሉን። ጸገምና ባዕልና ኣብ ገዛና ግን፣ ምሽ ኣብ ጽርግያ ጽርግያ እንዳሓመኻ ክትከይድ ከምኡ ይኮነን። ኣብ ገዛና ዘለና ኣብ ገዛና ሽግርና ንዘራረብ፣ እዝን እዝን ጸገም ኣለና፣ እዝን እዝን ተዝፍትሓልና፣ እዝን እዝን ከኣ ሽግር ኣለና እሞ ይፈታሓልና ክንብል ኣለና። ምስ መን? ኢድን መንግስትን ምስ መንግስትና ማለት ኢድን ጓንትን ከኣ። ስለዚ እዚ ስለ ዝኾንና ኢና ንዓለም ስዒርና፣ እዚ ስለ ዝገበርና ከኣ ኢና ነዛ ዓለም በለቕ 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 ኣቢልናስ ቁልቁል ኣፋ ድፍእ ኣብ ባሕሪ። ንሓ ንወያነ ኸኣ ኣብ ሓዊ፣ ሓዊ እንድዮም ዝኹዕቱ ሰም ኣብ ሓዊ ቁልቁል ኣፎም። ሓዳሽ ስእሊ መጽያ ዲኹም ኣደ ናይ ወያነ? ሓዳሽ ሞዳ እኮ እያ። ዝኾነ ኣብ ቅትለትን ስርቅን ተዋፊሩ ዝነበረ ዓጋመ ሓዳሽ ስእሊ። ኦሮሞ እንታይ ይብሉ ነይሮም? ከምዚ ይብሉ ነይሮም። ትግራዋይ ከኣ እንታይ ይምጽእ ሕጂ? እዛ ሓዳሽ ስእሊ እያ እዚኣ። ስለዚ ሕጂ ንዓና ዝሕድሸና ነገር ኣይኮነን፣ ንዖም ግን ሓድሽ እዩ። ስለዚ ህዝቢ ኤሪትራ ክንብል ከለና ሓያል ዘይጸዓት ህዝቢ ምዃኑ፣ ርእሰ ተኣማማንነት ኣሚኑ፣ ሓቅን ጽንዓትን ተቐኒቱ ዝኸይድ ህዝቢ ስለ ዝኾነ፣ በዚ ናይ 2018 ዓቢ፣ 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 ዓቢ መልእኽቲ ንዓለም መልእኽቲ መሓላሊፉ እዩ። ንህዝቢ ኤርትራ ብፍቕሪ እምበር ብሓይሊ ከም ዘይትስዕሮ፣ ንህዝቢ ኤርትራ ብፍቕሪ ምስኡ ክትነብር እምበር ብሓይሊ ዓሚጽካ ንዕኡ ቀቲልካ ከም ዘይትነብር፣ ዓለም ብምልእታ ፈሊጣ፣ ንሕና ፈቃራት ኢና፣ ለዋሃት ኢና፣ ንዝመጸና ከም ነቢ ንቕበል፣ እንተጻሕቲርና ከም ነብሪ ከኣ ንነድር ኢና። እዚ ንቐልዓለም ኣይኮነን። ህዝቢ ኤሪትራ ኣብ ዓዱን ኣብ ህዝቡን መንግስቱን ዘለና እምነት፣ ንዝመጸና ጋሻ ከም ነቢ ኢና ንቕበሎ። ከም ነብሪ ኮይኑ ተመጺና ግን፣ ክጽሕትረና ተመጺኡ ነብሪ ንቕየር። ስለዚ ዓለም ትፍተዎ ኣይትፍተዎ፣ ኣብ ዘመነ 2018 ዝደለናዮ ማለት እዩ። ንሕና እንታይ ኢና? ዕዉታት። ንሕና እንታይ ኢና? ሰዓርቲ። ንመን ኢና ስዒርና? ምሽ ንጎረቤትና ጥራሕ ዘይኮነ፣ ንዓለም ብምልእታ። እታ ብሓሶትን ብጥልመትን ክሕደትን ተሸፊና ዝነበረት ዓለም ዳግማይ ተወሊዳ ከምዚ ኢላ ሕጂ ሓቂ ከይፈተወት ክትደምቕ ኣለዋ። ሓቂ መራር እያ፣ ከይፈተኹም ከኣ ክትቅሕምዋ ኣለኩም ዝበለ ህዝብን መንግስትን ኤሪትራ እዩ እሞ፣ ሳላ ተወፋይነት ህዝብን መንግስትን ኤሪትራ ወነንቲ ሰላም፣ ወነንቲ ስዕረት ኮይንና ከኣ ንዓለም ስዒርናያ። ከምዚ ክንገብር ከለና ግን ንሕና ኤሪትራውያን እዚ ሶሻል ሜድያ ኩሉ ግዜ ከም ለበዋ ክጥቀመሉ፣ ሶሻል ሜድያ ሓይሊ ኣለዎ። ሓይልና ግን ሓይሊ ህዝቢ እዩ። ብፍላይ መራሕቲ መደብ፣ ብፍላይ እቶም ትጽሕፉን ንጽሕፍን ንዛረብን፣ ዝኾነ ይኹን ክንድዛ ናይ ፒሮ ጫፍ እዚኣ ሓይሊ ዘለዎ ሰብ ከም ዘይብልኩም ክንፈልጥ ኣለና። ሓይልና ሓይሊ ህዝቢ ኤሪትራ እዩ። ድርዕናን ዋልታናን ህዝብና እዩ። ንህዝብና ከም ጸላም ዓይንና ከነኽብሮን ክንቃባጥረሉን እምበር፣ ንህዝብኻ ካልእ ሰብ ክትመስለሉ፣ ንህዝብኻ ካልእ ሰብ ክትኮነሉ ኣይከኣልን እዩ። ኣነ ኣብ ትሕቲ ህዝበይ ደኣ እምበር፣ ኣብ ልዕሊ ህዝበይ ክንድዚኣ ጫፍ ናይ ፒሮ ኣበርክቶ ከም ዘይብለይ ግን እፈልጥ እየ። ህዝበይ ክብል ከለኹ፣ ኩሉ ህዝቢ ኤሪትራ ንዓይ ጸላም ዓይነይ እዩ። እቲ ዝሕበነሉን ዝምክሓሉን ህዝቢ ኣለኒ። ኣፍቅሮ፣ ኣኽብሮ፣ ኩሉ ብዘየገድስ ኣነ ክጋገ እኽእል እየ። ንጌጋታተይ ክእርመኒ ዝኽእል ህዝበይ እዩ። ንህዝበይ ከኣ እታ ዘላትኒ ክእለትን እታ ዘላትኒ ብቕዓትን ዓቕመይ ከወፍየሉ ከኣ ለይትን ቀትርን ድሕር ኣይብልን እየ። ብምንታይ እየ ግን ንህዝበይ ዝቐርቦ እንድሕር ኢለ፣ ሓቂ ሒዘ ምስ ዝቐርብ፣ ሓቂ ሒዘ ምስ ዝምጉት፣ ኣብቲ ሓቂ ከኣ ጽንዓተይ ምስ ዘበርክት፣ ተጻዋሪ ኮይነ ከኣ ጸኒዐ ምስ ዝወጽእ ጥራይ ምስ ህዝበይ መራኸቢ ዘለኒ። ስለዚ እታ ጽንዓት ትበሃል ኩሉ ነገር ጸኒዕና ምስ ንወጽእ፣ ከምዚ ተጋዳላይ ህዝባዊ ግንባር፣ ተጋዳላይ ህዝባዊ ግንባር፣ ተጋዳላይ ህዝባዊ ግንባር ንብል ኩሉ ግዜ መበገሲ ታሪኽና፣ ከምኡ ከኣ ንሕና እንታይ ህዝቢ ኤሪትራ መበገሲ ናይ ዝኾነ ይኹን ታሪኽ እዩ። ልዕሊ ህዝቢ ኤሪትራ ኣነ ምሁር እየ፣ ልዕሊ ህዝቢ ኤርትራ ኣነ ፈላጥ እየ ዝብል ውላድ ህዝቢ ኤሪትራ ርኢና ኣይንፈልጥን ኢና። ክብርታት ህዝብና ግን ቀዳሞት ቀዳሞት ንሕና ወነንቲ ክንከውን ኣለና፣ እቶም ንጽሕፍን እቶም ነንብብን ወይ ከኣ ኣብ ሶሻል ሜድያ ንዛረብ ማለት እዩ። ህዝቢ ክንብል ከለና ህዝብኻ ልክዕ እንታይ እዩ? ጸላም ዓይንኻ እዩ። ህዝብኻ እንታይ እዩ? ድርዒ ዋልታኻ እዩ። ንድርዕን ዋልታን ህዝብናን ከዓ ለይትን ቀትርን ኢድን ጓንትን ክንከውን ኣብ ምጉስጓስ ኩሉ ግዜ ሓበሬታ ኣብ ምሕልላፍ ከዓ ንፉዓትን ንጡፋትን ክንከውን ንግብኣና። እዚ ግን ሽርሕን ጉርሕን ዘይብሉ፣ ሓይልን ዘለፋን ዘይብሉ፣ ቀጠፍጠፍ ዘይብሉ፣ ስርቅን ምጥፍፋእን ዘይብሉ፣ ብመልሓስካ ዘይኮነ ብግብሪ ግን ምስ ህዝብኻ ኩሉ ግዜ እንታይ ክትከውን ኣለካ? ኢድን ጓንትን ክትከውን ኣለካ። ከምዚ እንድሕር ኢልና እንታይ ክንገብር ኢና? ኣነ ንበይነይ፣ ንስኹም ንበይንኹም፣ ንሳተን ንበይነን፣ ንሳቶም ንበይኖም። እዚኦም እንታይ ኮኑ? ኩሉ ግዜ ጸላኢ ከም ዝገብሮም። እዚኦም ከምዚ እንተኢሎም፣ እዚኦም እንድሕር ከምዚ ኮይኖም፣ ከምዚ መግበርዎም፣ ሓደ ልቢ ከዓ እንድሕር ድውንኑ ኮይኖም ንዕኦም ዝንቕንቖም የለን። ስለዚ ህዝቢ ክንብል ከለና ህዝቢ መራሕ መደብ እዩ። ህዝቢ ኣላይ መድረኽ ናይ መደብ እዩ። ህዝቢ ቀላሲ ናይ ሚድያ እዩ። ህዝቢ ቀላሲ ናይ ሃገር እዩ። ህዝቢ ኩሉ ግዜ ኣብ ትሕቲኡ ደኣ እምበር ኣብ ልዕሊኡ መሪሕነት ከም ዘይብልና ነፍሲ ወከፍ መራሒ መደብ ይኹን ወይ ከዓ ጸሓፊ ይኹን ክፈልጥ ኣለዎ። ካብ ህዝቢ ወፂና ዕንደራ ንገብሮ፣ ካብ ህዝቢ ወፂና ዕንደራ ንፅሕፎ ግን ኣይፍቀድን እዩ። ህዝብና ኩሉ ግዜ ልኡም እዩ። ህዝብና ለዋህ እዩ። ህዝብና ፈቃር እዩ። ህዝብና ግን ተባዕ እዩ። ብውልቂ ዝግበር የለን ኣብ ኤሪትራ። ኣደ 10 10 ከፊላ፣ ኣደ ሓደ ሓደ ከፊላ፣ እዛ ነዚ ዝወለደት ኣደ ከዓ ናይ ሓባር ሃገር ኣለዋ፣ ናይ ሓባር ዋጋ ከፊላ፣ ናይ ሓባር ፍቅሪ ከዓ ይግብኣ። ስለዚ ካብ ዓዳውነት፣ ካብ ኣውራጃነት፣ ካብ ሃይማኖትነት ናፃ ክንከውን ይግብኣና። ዝኾነ ይኹን ሓውኻ ኣዴኻ ትወልደልካ ኣብቲ ካንሸሎ ናይ ኣቦኻን ናይ ኣዴኻን እዩ ክብሪ ዘለዎ ልዕሊኦም። ዋላ እቶም ትወልዶም ደቅኻ ኣብቲ ገዛኻ ምስ ኣተኻ መፍትሒ ከፊትካ ልዕሊ ህዝብኻ ኣብኡ ጥራይ ክብሪ ዘለዎ። ካብኡ ምስ ወፃኻ ከም ህዝቦም። ከምኡ እንተዘይገብር ነይሩ መሪሕነት ህዝባዊ ግንባር ወይ እዚ መንግስቲ ናትና ንብሎ ፕሬዚደንትና መራሕትና ኩሎም ከምኡ እንተዘይገብሩ ነይሮም ኢድን ጓንትን ምኾንና ኣይንኸውንን ኢና። ኢድን ጓንትን ከግብሮም ዝኸኣለ ግን ደቆም ምስ ደቅና፣ ኣንስቶም ምስ ኣንስትና፣ ኣሕዋቶም ከዓ ምስ ኣሕዋትና፣ ንሶም ከዓ ምሳና። ስለዚ ኢድን ጓንትን ኢና። እዚ ከዓ እቲ ሓይሊ ዝበሃል። ስለዚ ከምዚ ከዓ ኢና ክንገብር ዘለና። እቶም ኣክቲቪስት ንበሃል ብፍላይ ንፅሕፍ ንዛረብ ቀዳማይ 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 ክኸብር ዘለዎ ህዝቢ። ንህዝብኻ ፀርፍን ዘለፈን ኣይግባእን እዩ። ህዝቢ ክንብል ከለና ብቐንዱ ጸላም ዓይኒ። ኣየናይ ህዝቢ? እዚ ንዓለም ሓሞቱ ደፍሰሰ። ኣየናይ ህዝቢ? እዚ ንዓለም ኣብራኾም ሰቢሩ ኣብራኾም ዝሓምሸሸ። ኣየናይ ህዝቢ? እዚ ተባዕ ንዓለም ዝሰዓረ። ስለዚ እዚ ህዝቢ እዚ እንታይ እዩ? ኩሉ ንዓይ ጸላም ዓይነይ፣ ንዓኹም ጸላም ዓይንኹም፣ ንዓኽን ጸላም ዓይንኽን። ንጸላም ዓይኑ ወዲ 3 ወርሒ ከይተረፈ ይድከላኸል። ከምዚ መግበርሉ ሰም ይድብላ። ስለዚ ህዝቢ ኤርትራ ከዓ ብኸምኡ ክንገልጾ ይግብኣና። ዘይከም ካልእ ህዝቢ፣ ዘይሰዓር ሰዓሪ፣ ዘይደናገር፣ ዘይቅሸሽ፣ ጠምየ ጸሚኤ ኢሉ ከዓ ዘይሰግድ። ስለዚ እዚ ህዝቢ እዚ ቀዳምነት ሰሪዕና ኣብ እቲ ምትእልላይን ምምራሕ ህዝብናን ክብ ድበለ ንቕሓት ክህልወና ኣለዎ፣ ክብ ድበለ ርድኢት ከዓ ክህልወና ኣለዎ። ካብ ዓይኒ ህዝብን መንግስትን ኤሪትራ ከመልጥ ዝኽእል ገበነኛ የለን። That's why ኩሉ ግዜ ዝጥቀመሉ ኣነ ካብ ዓይኒ ህዝብን መንግስትን ኤሪትራ ከምልጥ ዝኽእል ገበነኛ የለን። ክትፅሕትር እንድሕር ኮንካ ኣብ ገዛኻ ተዓጹ፣ ቅልጽምካ ትግትር፣ ስፖርት ትሰርሕ፣ ማዕጾ ትሃርም፣ መንደቕ ትሃርም፣ ናይ ድልየትካ እዩ። ሓይልኻ ኣብ ገጽካ ተርእዮ። ሓይልኻ ኣብ ህዝቢ ኤርትራ ኣይረአን። ብፀርፍን ዘለፈን ዝመፅእ ለውጢ ከዓ ስለ ዘየለ ኩላህና ብፍላይ እቶም ኣክቲቪስት ንበሃል ሓይልና፣ ዕርድና፣ ዋልታና እዚ ህዝቢ እዚ እሞ ብዘይሱ እዚኣ ራእይዋ ድምፂ የብላ ንሶም ተመፂኦም። ስለዚ እዚ ዓወት እዚ ዓወት ህዝቢ ኤርትራ ምዃኑ ነፍሲ ወከፍ ኤርትራዊ ክፈልጦ ኣለዎ። ዓወት ህዝቢ ኤርትራ ኣብ መላእ ዓለም ተደሚሩ ኣብ ሓደ ኣካል ሰሚሩ ዘለዎ ገንዘቡ ኣወፍዩ ወርቁ ከይተረፈ ንመንግስትን ህዝብን ሂቡ እዛ ሃገር እዚኣ ነዛ ዓወት እዚ ኣመርኪኽዋ። 2% እንኳን ኣይትኸፍሉን ኢሎም ዓለም ክኸልኡና ከለዉ ንምንታይ እዮም እቲ ብቲ ሃገር ዘሎ መንግስቲ ከይህሉ እታ ሃገር ክትመውት፣ እታ ሃገር ክትዝኽትም? ኩሉ ዝሓለፈ ወራራት እዚ ኩሉ ዓለም ክትምክቶ ከላ ብናይ ደገ ሓይሊ፣ ብናይ ደገ ህዝቢ ዘይኮነ ብናይ ውሽጥን ደገን ህዝቢ መንግስቲ ኤርትራ ደው ኣቢሉ ጸኒዑ። ዋላ ኩሉ ዘሰክፈና ነገር የለን። መንግስትና ካብ ህዝብና ወሲዱ፣ ህዝብና ካብ መንግስትና ወሲዱ ዝነብር ህዝቢ ኢና ዘለና። ስለዚ መንግስቲ ካብ ህዝቢ ልቃሕ፣ ህዝቢ ከዓ ካብ መንግስቲ ልቃሕ፣ ከምኡ እንዳገበርና ኢድን ጓንትን ኮይና ነዚ መሪር ግዜ፣ ነዚ መሽላጥ ግዜ፣ ነዚ ሓሳዊ ግዜ ሰጊርናዮ። ዘይስገር የለን። ስለዚ ዘይከውን ነገር የለን ኮይኑ። ሕጂ ኸዓ ኣብ ከምኡ ብፍላይ ሕጂ ኣብ ተዛማዲ ሰላም ኢና ዘለና። ኣብ ሰላም እንድሕር ኣለና ኸዓ ንሰላም ክንጉስጉስ እዩ ዘለና። ምናልባት ኩሉ ግዜ ዝተጋገኻ እንተለኻ ነቲ ጌጋታትካ ኣሪምካ ኣብ መስመርካ ትኣቱ። ንዓኻ ክጥዕመካ ንመንግስቲ ግደፎ። ሕጂ ዝኾነ ውልቂ ህዝቢ ዝተጋገየ ተሎ ውልቀ ሰብ ንዕኡ ክጥዕሞ ተጋጊ፣ እወ ተጋጊ። ኩላህና ተጋጊና፣ ብረትና ደርቢና፣ ሕድሪ ሰማእታት ጠሊምና መፂና። እቶም ኣብ ኤሪትራ ዝተወለድና፣ ዓቕሚ ኣዳም ዝበፅሓና፣ ኣብ ኣገልግሎት ዝተዋፈርና ዘይመሓለ ኤሪትራዊ የብልና። ማሕላ ዝጠለመ ከዓ ቀዳማይ ማሕላ ሕድሪ ሰማእታት እዩ፣ ካልኣይ ማሕላ ሃይማኖትን ዓሌትን ኣውራጃን እዩ። ነዚ እውን ኣብዚ ደገ መፂና ክነተግብሮ ይብልና። ኣውራጃ መፀውዒ ሽም ከይትጥቀምሉ ሓደራኹም። ንዓና ክጥዕመና ንመንግስቲ ኢልኩም ከይትኣምኑ። ኣብ ዓለም ሓይልና ክንነብር ተኮይንና እዛ ኣውራጃዊ ምትእኽኻብ ወጊድ ወጊድ ሓይሊ የብሉ። ንሱ ንሓይልኻ ደምክኽ፣ ንሓይልኻ ደባህንን እዩ። ኣውራጃዊ ምትእኽኻብ ወጊድ፣ ዓዳዊ ምትእኽኻብ ወጊድ፣ ሃይማኖታዊ ምትእኽኻብ ወጊድ። እዚ ንዓና ከንብረና ስለ ዘይክእል በቲ ንዓና ክጥዕመና ዝኽእል፣ በቲ ሓይሊ ክበና ዝኽእል ተደሚርና ጥራይና ክንጓዓዝ ዘለና። ሓደ ኣካል ኢና፣ ንዓለም ኣስጊድና ኢና፣ ንዓለም ኣንበርኪኽና ኢና። ህዝቢ ኤርትራ ከዓ ዳግማይ መስተንክር ከዓ ሕጂ ኣብ መላእ ዓለም ከዓ ኣርእዩ ኣሎ ማለት እዩ። ስለዚ ኣጆና ኣይንሕመቕ። ደጊመ ደጋጊመ ንህዝበይ እውን ኣነ ከም መራሒ መደብ ደቂ ሓደ ልቢ ናተይ ትንቢት ወይ ናተይ ትምኒት ወይ ናተይ ራእይ ሓንቲ ነይራትኒ ክምስርት ከለኹ። እዚ ኩሉ ሽርሕን ጉርሕን ዝግበር ዝነበረ ኣብ ልዕሌና እቶም ልኡኻት ኮራኹር ማሕበር ለማኖ ትግራይ ቀዳማይ ታርጌት ኣብ ልዕሌና ንህዝቢ ኤርትራ ንምብትታን ታሪኽና ብምቁሻሽ ብቋንቋና ማለት እዩ። ታሪኽና ምቁሻሽ፣ ሰማእታትና ምቁሻሽ፣ እቲ ቀንዲ ስትራተጂ ኣክቲቪስት ናይ ማሕበር ለማኖ ትግራይ እጥቀምሉ ዝነበሩ ጽንኩር ኩነታት ኣብኡ ዓቕመይ ከበርክት ዘገደደኒ ንሕልናይ እውን ዝተንከፈኒ ነገር ዝነበረ እንተነይሩ እዛ ማሕበር ለማኖ ትግራይ ኣብ ልዕሌና ዝነበራ ኣረኣያ፣ ኣብ ልዕሌና ዝነበራ ውዲት ጠቕላላ ንህዝቢ ኤርትራ ከምቲ ናይ ሃይለ ስላሴ ሕጊ ኣጽኒትካ ዓባይ ትግራይ ምምስራት ዝነበረ ኣብ ልዕሌና ዝነበረ ሓሶትን ዘመተን ቀዳመይቲ የማነይቲ ኢድና መደብና መደብ ደቂ ሓደ ልቢ ክትብገስ ከላ ከዓ ንማሕበር ለማኖ ትግራይ ኣነ ስለ ዝሪኦም እየ በብ800 ኣብ ልመና ክባታተኑ ነዚ ዝገብርዎ ዘለዉ ግፍዕን ክፍኣ ግብሮምን ኣብ ነብሶም ከም ሓዊ ክግምጠል ትምኒተይ ድሊተይ ነይሩ እሞ ሓሳብ ልበይ ሰሚርለይ። ህዝበይ ከዓ ክትሕጎስ ኣለካ። እዚ ሶሻል ሚድያ ቀዳማይ መኽፈትየይ ከዓ እዚዩ። ተልእኾ ናትና ከዓ ሓፋሽ እንቃሕ ወደብ ይዕጠቕ እዩ። እዚ ስለ ዝነበረ ነቂሕናሉ፣ ዓጢቕናሉ፣ ሰሪሕናሉ፣ ጌርናሉ ክንገብረሉ ከዓ ኣለና። እታ ማሕላ ስጋዕ ጎምሃሎ እያ። እታ ናይ ጎምሃሎ ገለመለላ ሕጂ እሱ ናይ ጎምሃሎ ዝበሃል ከም ጭርቃን እዩ ዝመስለኩም ዝኸውን። ምኽንያቱ ገምሃሎና እምበር ገምሃሎ ማሕበር ለማኖ ትግራይ ኣይኮነን። ዋላ ፀሓይ እንተዓረበት ዋላ ምንቅጥቃጥ ምድሪ እንተተፈጥረ ገምሃሎና እምበር ገምሃሎ ወያነ የለን። ባድመ እምበር ባድመ ወያነ የለን። መዓስ ብዘየገድስ ግዜን ሰዓትን ምስ ኣኸለ ከምዚ ኣቦና ስብሓት ኤፍሬም ዝበለ ወያነ ናይ ኢዳ ክትቁሕሞ እያ። ቁሒማቶስ ንሪኣ ከማን ኣለና። ሓዳሽ ስእሊ ውፅኦም ኣሎ ከምዚ ኢሎም። እዚ መደብ ናተይ ከዓ ካብ መሰረቱ ከም መራሕ መደብ ነቐፌታ ነብሰ ነቐፌታ ድምርኮስ ደኣምን ማለት እዩ። ጌጋታትና እናኣረምና ነንሕድሕድና ንኸይድ። ምኽንያቱ እሱ እውን ካብቲ ዝሓለፈ ተመክሮ ዝወረስናዮ እዩ። ሓያላት ኣማኸርትን ሓያላት ወደብትን እውን ስለ ዘለውና ንኩሉ ኢሂን ምሂን ኢልና ኢድን ጓንት እንዳኸድና ነዚ ዝነበረ ዘመነ ሓሶት ሰጊርና፣ ዘመነ ጸለመ ሰጊርና፣ ዘመነ ኣብ ልዕሌና ዝራእ ዝነበረ እሳተ ጎመራ ስዒርናስ ኣብቲ ድብጻሕ በጺሕና ከም መደብ እውን ካብ ንጅምር እዚ መደብና ዳርጋ ምስቶም ቀዳሞት መደብ ናይ ማሕበር ለማኖ ትግራይ እንተበልና ምግናን ኣይኮነን። ፌስቡክ በቲ ሓደ ነመስግኖም በቲ ሓደ ከዓ ንሓምዮም ኢና። ግን እንተመስገናዮም ሓይሽ ብፍላይ ኣነ ከመስግኖም እዩ ዝግብኣኒ። ምኽንያቱ እቲ ዓቕምኻ ከተበርክት እንድሕር ኮንካ እቲ ናይ ቴክኖሎጂ እውን ኣገዳሲ ስለ ዝኾነ ኣገዳሲ ኮይኑ ከዓ ጸኒሕና። ንሕና ከዓ ነቶም ናይ ኣክቲቪስት ናይ ማሕበር ለማኖ ትግራይ ንሳቶም ብገንዘብ ብዶላር እዮም ተዓሲቦም ዝሰርሑ። ህዝብና ይስዕር እምበር ኣይሰዓርን እዩ ንብል ከዓ ንሕና ግን ብገንዘብ ኣይኮንና። እኳ ደኣ ኣነሲ በታ ደላትና ዓቕመይ እኳ ንመንግስተይን ህዝበይን ደው እብል። ኣዴታትና ግን ኣብ ዘሎ ወርቂ ዝፀዓሮ እየን ዘቐምጦ። 30 ዓመት ኮርተት ዝበለ ቀሚጠንስ የቐምጦ። ስለዚ ንሕና እሶም ብገንዘብ፣ ንሕና ከዓ ብናፃ እኳ መሊስና ከዓ ገንዘብ ንኸፍል። ንምንታይ? ነታ ልእላውነት ሃገርና፣ ነታ ብሰማእታት ዝመፀት ሃገርና ከይትድፈር። እዚ ሕጂ ሓደ እንታይ እዩ? ካብቲ ረቋሒ እዩ። እሶም ብገንዘብ፣ ንሕና ብናፃ እኳ ደኣ መሽና ገንዘብ ንኸፍል። ህይወትና ስለ ዝኸፈልናሉ ህይወት ዓቢ ንብል ንሕና ኢና። እሶም ግን ናይ ህይወት ዝሓለፈ ኣምሓራይ ተሓሊፉ ኣይግድሾም፣ ኦሮሞ ሓሊፉ ይግድሾም፣ ትግራዋይ ሓሊፉ ይግድሾም፣ ዋላ ዝኾነ ይኹን ጥራይ ኣብታ ስልጣን ዘሎ ገንዘብ እናመሓቕካ ንህዝቢ ኤርትራ ንምብትታን እዩ። እሳቶም ብገንዘቦም፣ ብረሃፆም፣ ብጉልበቶም ኩሉ ከሲሮም፣ ንሕና ኸ ገዛእ ረሃፅና ንመንግስትናን ህዝብናን ኢድን ጓንትን ንኸውን። ገንዘብ እንተለና እውን ገንዘብ ንህብ፣ ወርቂ እንተለና ወርቂ ንህብ። ስለዚ እሶም ብደገፍ፣ ንሕና ከዓ ከይደገፍና እንዳደገፍና ማለት እዩ። ከይተደገፍናስ እንዳደገፍና ስዒርናዮ፣ ወፂናዮ ነቲ እምባ፣ ነቲ ድተረረ። ከምዚ ድገብር ህዝቢ ከዓ ኣብ ዓለም የለን። ምናልባት እታ ናይ ጎምሃሎ ትቀራረብ ኣላ መስለኒ። እታ ናተይ ጎምሃሎ ከይደ ላይፍ እንድሕር ኣመሓላሊፈ፣ ኣላሁ ኣዕለም እንታይ ይብሉ። ድሕሪ ናፅነት እንታይ ይብሉ መስለኩም ኣቦታትና? ድሕሪ ናፅነት ኣብ ልምዓት ኢኻ ትዋፈር፣ ንዕብየት ማለት ንብልፀገ። ድሕሪ ነዚ ኩሉ መሪር ሓሶትን ገለን ኣብታ ባድመ እንተደይበ ከዓ ንናብራኻ ንስራሕ እውን ምውፋር ኣሎ እሞ፣ ስጋብታ ናይ ባድመ ኣለኹ ምሳኹም። ካልእ እንተቐፂሉ ንሽርሕን ጉርሕን እውን ኣይንገድፎን ኢና። ማይክ ናተይ መዓስ እያ ትወርድ ግን ጭርሖ ናተይ ወያነ ፋሕ ፋሕ ኢሉ ከምዛ ሕጂ ድሪኦ ዘለኹ ኣብ ጉድጓድ ድሪም ነይሩኒ ከምዚኣ ኢሉ ክኣቱ። እሳቶም ንዓና ንሕና ንሶም እዩ ነይሩ። ኣብ መጨረሻ ግን ባዕሎም ዝኸዓትዎ ጎደጎደ እቲናዮም። ድሕሪ ሕጂ ዋላ ማይክ ተገደፍክዎ ዘሰክፈኒ ነገር የለን። ኣብ ህዝብና ግን ዘሎ ህልው ኩነታት ምስ መሳርሕተይ ብፃይ ዕርዲ ኣብ ሰሙን ክልተ ግዜ ድዩ ሰለስተ ግዜ ኣርባዕተ ግዜ ክህሉ እየ ከም ዝጠዓመና። ምኽንያቱ ንሕና ሎሚ ፅባሕ ዝበሃል የለን። ኣብ ዝጠዓመና ህልው ኩነታት ዘሎ ተረዳዲእና ስለ ንኸይድ፣ ኣነ ከዓ ኣብ ሰሙን ክልተ ግዜ ወይ ሰለስተ ግዜ እንተለኹ፣ እቲ ድዕየ ተዓዩ፣ እቲ ዝስራሕ ተሰሪሑ፣ ደቂስና ማለት ግን ኣይኮነን። ደቂስና ማለት ከይመስለኩም። ከም ኩነታት ኣለኹም ኣለኹ ኣለና ኩላህና። እታ ገምሃሎ ከዓ መን እዩ ሒዝኒ ክኸይድ ተሓሲቡ ነይሩ። ሕጂ ከዓ መን ኣሎ? መቸም ደሽካ እዩ ነይሩ። ደሽካ ምእማን ስኢነዮ። እስኪ ምናልባት መን ኮን ትኸውን? መብራት እያ ትበሃል። መብራት መራሒት መገዲ ንገምሃሎ። ከምኡ እዩ ተሓሲቡ ዘሎ። ኣብኡ የራኽበና ክንብል ኢና። መዓስ እያ እታ ግዜ ግን ቀሪባ እያ እሞ ዓቕልን ትዕግስትን ሓተና ኣሎ። ክብርን ሞገስን ነዚ ህዝቢ ኤርትራ ይኹን። ክብርን ሞገስን ነዚ ሰዓሪ ህዝቢ ይኹን። ሓበንን ሞሳን ነዚ ሰዓሪ ህዝቢ ይኹን። ሓበንን ክብርን ብዝያዳ ከዓ ንሓይልታት ምክልኻል ኤርትራን ነቲ ዘይሰዓር መንግስቲ ኤርትራ ብሓቂ ዝመረሸ፣ ዝመጎተ፣ ብሓያላን ዓለም ሓሞቱ ዘይፈሰሰ እሞ ደፍሰሰ፣ ኣብራኹ ዘይተሰብረ እሞ ዝሰበረ፣ ኩሉ ክብርን ሞገስን ሞሳን ንዕኦም ይግባእ። በዚ ኣጋጣሚ ናይ ሎም ምሸት ፕሮግራምና በዚ ክንዓጹ ኢና። ክብርን ሞገስን ሕጂ እውን ነቶም ንስለይን ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና እውን ምንኣስ ሰማእታትና እሞ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ። ሰሰናዩ ሏም ለይቲ ኣብ ዝመጽእ ፕሮግራምና የራኽበና። የቐኔለይ፣ የቐኔለይ። እንተተኻኢሉ ሓንቲ ሙዚቃ ኣትሕት ኣቢለ እቲ ግዜ ስለ ዝኸደ ሰዓረ ትብል ገይረ ክሰናበተኩም እየ። የቐኔለይ። ህዝቢ ማለት ናይ ሓድነት ዜማ እንዳዘመረ ብጽንዓቱ ብትውፊቱ ዓወት ዝኸምር ህዝቢ ማለት። ዘይምሰሰሰ ኣቦ ስምሪ ናይ ሰላም ኣብነት። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ስምረኹም ሰዒራ። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ስምረኹም ሰዒራ። ናይ ጥፍኣት ነፋሪት እናወቕዑ ዝጸመሙ ትማል እናሰሑ ክትሕልሉ ሎሚ ደም ይንብዑ። ዓመት ሪኡ ዓለም ዘይባለሞ ንሰናይኩም ጽቡቕ ዘየሕለሞ ወለላኹም ሎሚ ዕረት ዓሞ። ደቂ ቀይሕ ባሕሪ ብቀያሕቲ ዝተረኽበት ክብሪ ዕረት ዓሞም ፍረ ዘስምሪ። ኣየይ ደቂ ፍቕሪ ብመስዋእቲ ዝተረኽበት ክብሪ ዕረት ዓሞም ፍረ ዘስምሪ። ኣብ ቁጽሪ ዘይኮነ ስምሪ ሓይሊ ኤሪትራዊ ቡቕሊ ውሑዳት ብቁጽሪ ንሓድነትኩም የልቦን መዐየሪ። መሬት ኣብ ዕንቁ ተኾነ ትስዕሩ ጸበባ ብስምረት ኣላሽ ዘይትፈልጡ ዘርኢ። መሬት ኣብ ዕንቁ ተኾነ ትስዕሩ ጸበባ ብስምረት ኣላሽ ዘይትፈልጡ ዘርኢ። ሎይ፣ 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 ሎይ። ንማእከልቲ ስያፉ ንጽንዓትን ዕጥቅን ስምርኹም ዘይነጻጸል ከም ገነትን ጽድቅን መቓልሕ ስምረትኩም ዜማ እምነት ሓቅን ድምጽኹም ዝብርትዕ ካብ ነጎዳን በርቅን ሳላ ተፈጠርኩም ኣብ ቅድስቲ ምድሪ ዛሪብ ከሊልኩምና ብገጀራ ስምሪ ዓጀብ ደቂ ፍቕሪ ከይጸለኹም ናብ ልሳን ጎዳቦ ስምረት ወይ በቲልኩም ተዛሪብ ዓደቦ እስስ መን ይረኽቡ። ዓደየ፣ ዓደየ፣ ፋይሳ ወለላ፣ ስዩም ውዒልኩም ሲድር ተሓቱላ፣ ጅጋኑ ወሪዳ፣ ሰንኪ ዘይተዓዲላ። ዓደየ፣ ዓደየ፣ ፋይሳ ወለላ፣ ስዩም ውዒልኩም ሲድር ተሓቱላ፣ ጅጋኑ ወሪዳ፣ ሰንኪ ዘይተዓዲላ። ሰዓረ፣ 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 ሰዓረ። ሰዓረ፣ ሰዓረ፣ ሰዓረ። ድምፅኩም ክትገሪ። ሰዓረ፣ ሰዓረ፣ ሰዓረ። ስምኩም ክትገሪ። ንማእከልቲ ስያፉ ንጽንዓትን ዕጥቅን ስምርኹም ዘይነጻጽል ከም ገነትን ጽድቅን መቓልሕ ስምረትኩም ዜማ እምነት ሓቅን ድምጽኹም ዝብርትዕ ካብ ነጎዳን በርቅን ወስታ ትገንሑ ኢዱ ዝወርወረ ኣባይኩም ይደፈን ወይ ተፍለቂ ኤሬ። ኩልኹም ሰዓሪ። ሳላ ተፈጠርኩም ኣብ ቅድስቲ ምድሪ፣ ዛሬ ከሊልኩምና ብገርገራ ስምሪ፣ ዓጀብ ደቂ ፍቕሪ። ዓደየ ዓደየ ሪባሳ ወለ።